የሱስ ክርስቶስ ጎይታ እዩ። ሃሌሉያ። ብስም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። እግዚኣብሔር እዚ ዕለት እዚ ስለ ዝሃበና ስሙ ይባረኽ። ሃሌሉያ። ብዙሓት ሰባት ነዚ ግዜ እዚ ዘይረኽብዎ ኣለዉ። እግዚኣብሔር ስለ ዘፍቀረና፣ ሃሌሉያ። ምሕረቱ ስለ ዘይተወድአ እግዚኣብሔር፣ ሃሌሉያ። ሃሌሉያ። ነዛ ዕለት እዚኣ ስለ ዝሃበና ስሙ ይባረኽ። እስኪ ንእግዚኣብሔር ንባርኮ፣ ሃሌሉያ። ብሽም የሱስ ክርስቶስ እግዚኣብሔር ንባርኸካ ኣለና፣ ሃሌሉያ። ስለዚ ሰዓት እዚ፣ ስለዚ ግዜ እዚ ዝሃብካና ጎይታ ነመስግነካ ኣለና ብሽም የሱስ። ስምካ ይባረኽ እግዚኣብሔር፣ ከማኻ ዝበለ ኣምላኽ የለን እሞ ተመስገን። ኣብ ባህ ዘብል ዕጻ በጺሕኒ፣ ኣረ ግሩም ርስቲ መጺኡኒ፣ ነቲ ዝምዕደኒ እግዚኣብሔር ይባርኮ ኢሉ ቃልካ እግዚኣብሔር። ሃሌሉያ። እቲ ንኣኽ ምምላኽ ወእግዚኣብሔር ኣብ ዕጻ እሞ እግዚኣብሔር ነመስግነካ ኣለና። ኣብ ዕጻ ስለ ዝበጽሓና ብሩኽ መንፈስ ቅዱስ ነመስግነካ ኣለና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንባርኾ እግዚኣብሔር ንስምካ። ሃሌሉያ፣ ሃሌሉያ፣ ሃሌሉያ። ንባርኾ ነቲ ዓብ ስምካ ንባርኾ። ንውድሶ ነቲ ዓብ ስምካ ንውድሶ። የሱስ ንውድሶ ነቲ ዓብ ስምካ ንውድሶ። ኣሜን፣ ኣሜን። ተመስገን እግዚኣብሔር፣ በዚ ዕለት እዚ ንባርኸካ ኣለና እግዚኣብሔር። ከማኻ ዝበለ የለን እሞ ጎይታ ተባረኽ። ሃሌሉያ። ተጠንቂቕካልና እግዚኣብሔር፣ ካብ ዕለት ናብ ዕለት፣ ካብ ሰከንድ፣ ካብ ደቂቓት ወእግዚኣብሔር ዕድሜና ኩሉ ተቆጻጺርካ ብሰላምን ብደሓንን ትመርሓና ዘለኻ እግዚኣብሔር ነመስግነካ ኣለና። ወእግዚኣብሔር፣ ሃሌሉያ፣ ንኸሰስትና እናሕፈርካ፣ ወእግዚኣብሔር ኣምላኽ ብሰላም ብደሓን ተንብረና ዘለኻ ጎይታ ነመስግነካ ኣለና። ተመስገን ኢየሱስ፣ ተመስገን። ተመስገን ኢየሱስ፣ ተመስገን። ሃሌሉያ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ዘይብኡ ቃላት የብለይን ንኣኻ ዝኸውን ዝበቅዕ የሱስ። ብዘይብኡ ቋንቋ የብለይን ንኣኻ ዝኸውን። ተመስገን እየ ዝብለካ ደጋጊመ፣ ደጋጊመ። ተመስገን እየ ዝብለካ ደጋጊመ፣ ደጋጊመ። ተባረኽ እየ ዝብለካ ደጋጊመ፣ ደጋጊመ። ተባረኽ እየ ዝብለካ ደጋጊመ። ሃሌሉያ። ተመስገን ኢየሱስ፣ ተመስገን ኢየሱስ። እስኪ ንባርኮ። ሃሌሉያ። ተመስገን ኢየሱስ፣ ተመስገን ኢየሱስ። ብዘይ ንሱ ቃላት የብለይን ንኣኻ ዝበቅዕ። ብዘይ ንሱ ቋንቋ የብለይን ንኣኻ ዝበቅዕ። ሃሌሉያ የሱስ። ምስጋናና ወእግዚኣብሔር ኣብ ኣጸድካ ኣብ ዝፋንካ ይብጻሕ እግዚኣብሔር። ከም ምኡዝ ሽቶ ኮይኑ እግዚኣብሔር ኣምልኾና ኣብ እግሪ ዝፋንካ ይብጻሕ እግዚኣብሔር። ኦ የሱስ በዓል ናዝሬት ነመስግነካ ኣለና። ሃሌሉያ። ኣታ ዝተሓረድካ ገንሸል፣ ሃሌሉያ። መርሖ ሞትን ሲኦልን ዝሓዝካ ንባርኾ ኣለና ነቲ ስምካ፣ ንባርኾ ኣለና ነቲ ስምካ ኢየሱስ፣ ንባርኾ ኣለና ነቲ ስምካ። ኦ፣ ኩሉ ዝሕዘኒ፣ ደጊም ዝኣስረኒ፣ ካባይ ኣንከራርዩ፣ ኩሉ ተረሲዑ። ካብ ቋቑራ ወፂኤ ድምፀይ ዘስምዓሉ፣ ተመስገን እዩ ቋንቋይ ኣነ ዘድህየሉ፣ ተመስገን እዩ ቋንቋይ ኣነ ዘድህየሉ። እስኪ ከናፍርና ከፊትና፣ ሃሌሉያ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይ ንሱ ቋንቋ የብለይን ንዓኻ ዝበቅዕ፣ ብዘይ ንሱ ቃላት የብለይን ንዓኻ ዝኸውን። ሃሌሉያ፣ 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 ሃሌሉያ። ንኣምላኽና ንባርኮ እስከ፣ ሃሌሉያ፣ ነቲ ዘፍቀረና፣ ሃሌሉያ። ጎይታ ንስኻ ዓቢ ኢኻ፣ ሃሌሉያ። ንባርኸካ ኣለና ብሽም ወድኻ የሱስ ክርስቶስ። ኣምልኾና ክትወስድ ብቑዕ ዝኾንካ እግዚኣብሔር ንባርኸካ ኣለና። ሃሌሉያ፣ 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 ሃሌሉያ። ንጸልማትና ዝገፈፍካ ጎይታ፣ ንኸሰስትና ዘሕፈርካ እግዚኣብሔር። ኦሆ። ክበር እግዚኣብሔር ክበር፣ ክበር እግዚኣብሔር ክብርን ጸጋን ሞጊስካኒ፣ ብምክንኻንካ መንፈሰይ ሓዲስካ። ኣብ እግሪ ዙፋንካ ደው ኢለ ሳለኻ እንደገና ተመስገን። ተመስገን ጎይታ ተመስገን፣ ተመስገን፣ ተመስገን ኢየሱስ ተመስገን፣ ተመስገን፣ ተመስገን ኣቦ ተመስገን፣ ተመስገን ጎይታ ተመስገን። ሃሌሉያ። ተመስገን የሱስ ተመስገን፣ ተመስገን። ክብሪ ንሃቦ እስከ ኣሕዋተይ፣ ሃሌሉያ። ነዛ ዕለት እዚኣ ዝገበረ እግዚኣብሔር፣ ቃል ኣምላኽ ከምኡ እዩ ዝብለና። እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እያ እሞ ብኣ ንተሓጎስን ባህ ይበለናን ይብለና ቃል እግዚኣብሔር። እግዚኣብሔር ምሳና ስለ ዘሎ፣ ሃሌሉያ። ቃል ኣምላኽ ከምኡ ኢሉ ኣሎ፣ እግዚኣብሔር ምሳና እንተዘይነብር ጸላእትና ብህይወት ከለና ምወሓጡና ነይሮም። ሃሌሉያ። እግዚኣብሔር ምሳና ስለ ዘሎ ግን ጸላእትና ኣይረኽቡናን። ሃሌሉያ። ኣብ ጽላሉ ስለ ዝሓብኣና እግዚኣብሔር፣ ኦሆ፣ ፌራ ኣይረኽበናን፣ ጸልማት ኣይረኽበናን። ሃሌሉያ። እግዚኣብሔር ምሳና እዩ። ሃሌሉያ። ኣምላኽ ምሳና ካብ ኮነ ኸ መን እዩ ዝቃወመና ኢሉ ቃል እግዚኣብሔር። እግዚኣብሔር ምሳና እዩ ከም ሓያል ጅግና። ሃሌሉያ። ብንሓልፎ ዘለና፣ ብንኸዶ ዘለና እግዚኣብሔር ምሳና እዩ። ሃሌሉያ። እግዚኣብሔር ሓይለይ ኢኻ፣ ክብረይ ኢኻ፣ ትምክሕተይ ኢኻ። ምሳኻ ኮይነ ካብ ክብሪ ናብ ክብሪ እናዘለልኩ ሓልፎ፣ እናዘለልኩ ሓልፎ። ሃሌሉያ፣ እግዚኣብሔር ምሳና ኢኻ። ሃሌሉያ። ተመስገን የሱስ ተመስገን፣ ተመስገን ጎይታ ተመስገን። ሃሌሉያ፣ ምሕረትካ ኣይተወደአን እግዚኣብሔር። ጥራሽ ዘይጠፋእናስ እግዚኣብሔር ምሕረትካ ኣይተወደአን እሞ እግዚኣብሔር ነመስግነካ ኣለና። ሃሌሉያ። ስምካ ንውድሶ ኣሎና እግዚኣብሔር፣ ሃሌሉያ። ስምካ ልዕል ነብሎ ኣሎና እግዚኣብሔር፣ ሃሌሉያ። ስምካ ንባርኾ ኣሎና ኣቦ። ኢየሱስ፣ ሃሌሉያ። ተመስገን፣ ተመስገን። ባርኸኩ ኣለኹ እግዚኣብሔር፣ ባርኾ ኣለኹ ስምካ ጎይታ። ሃሌሉያ። ንባርኸካ ኣለና እግዚኣብሔር፣ ተመስገን። ሽምካ ብሩኽ እሞ እግዚኣብሔር ንባርኸካ ኣለና። እዛ መዓልቲ እዚኣ ሂብካና ኢኻ እሞ ተመስገን። ኣርዑትና ዝረግፈላ መዓልቲ እግዚኣብሔር፣ እግዚኣብሔር ሕማምና ዝፈወሰላ መዓልቲ፣ እግዚኣብሔር ንስኻ ምሳና ስለ ዘለኻ ነመስግነካ ኣለና። ተመስገን የሱስ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብመቕደስካ ሎሚ እውን ኣቱ። ሃሌሉያ። ካብ ምሕረቱ ዝተላዕለ፣ ሃሌሉያ፣ ናብ መቕደሱ ንእቶ እስከ፣ ሃሌሉያ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ናብ መቕደስካ ሎሚ እውን ኣቱ። ይብዛሕ ይብዛሓልካ ኣምልኾ፣ ይብዛሕ ይብዛሓልካ ኣምልኾ፣ ይብዛሕ ይብዛሓልካ ኣምልኾ፣ ይብዛሕ ይብዛሓልካ ኣምልኾ። ሃሌሉያ፣ ሃሌሉያ፣ ሃሌሉያ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ የሱስ ኣብ መቕደስካ ሎሚ እውን ኣቱ። የሱስ ናተይ፣ ሃሌሉያ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተደነቕኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተደነቕኩ፣ ብምሕረትካ እናተደነቕኩ፣ ብምሕረትካ እናተደነቕኩ፣ ኣብ መቕደስካ ሎሚ እውን ኣቱ። ሃሌሉያ። ሆሻዕ በሻዕ ይሰዋልካ፣ ይሰዋልካ። ሆሻዕ ኣምልኾ ይቶ መቕደስካ፣ ይቶ መቕደስካ። ተተሪኹ፣ ተተሪኹ ዘይውዳእ ምሕረትካ። ተዘርዚሩ፣ ተዘርዚሩ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። እግዚኣብሔር። ንኹራ ደንጓሃይ ንከይተጣዓሰ እግዚኣብሔር፣ እግዚኣብሔር ንኹራ ደንጓሃይ ንከይተጣዓሰ እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓብ ሳህለ ኩሉ ግዜ ትርሕር፣ ኩሉ ግዜ ትርሕር፣ ይቕረታ ኣሎ ምሳኻ። ኩሉ ግዜ ትርሕር፣ ኩሉ ግዜ ትርሕር፣ እቶም ኩሉ ፈርሃካ ይቕረታ ኣሎ ምሳኻ። ኩሉ ግዜ ትርሕር፣ ኩሉ ግዜ ትርሕር፣ እቶም ኩሉ ፈርሃካ ይቕረታ ኣሎ ምሳኻ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ከምኡውን ኣቱ፣ ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሎሚ እውን ኣቱ። ሃሌሉያ። ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ። ይዕረግ ናብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ፣ ይዕረግ ኣብ ዙፋንካ ኣምልኾይ። ብምሕረትካ እናተገረምኩ፣ ምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሎሚ እውን ኣቱ። ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ። ሃሌሉያ። ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ፣ ይብዛሕ፣ ይብዛሓልካ ኣምልኾ። ኦ፣ ሽዕ መስዋዕቲ ይሰዋልካ፣ ይሰዋልካ። ኣላ ምስጋና ይቶ መቕደስካ፣ ይቶ መቕደስካ። ተዘርዚሩ፣ ተዘርዚሩ ዘይውዳእ ምሕረትካ። ተዘርዚሩ፣ ተዘርዚሩ ዘይውዳእ ምሕረትካ። ተቖጺሩ፣ ተቖጺሩ ዘይውዳእ ምሕረትካ። ተቖጺሩ፣ ተቖጺሩ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። ተተሪኹ፣ ተተሪኹ ዘይውዳእ ምሕረትካ። እግዚኣብሔር፣ እግዚኣብሔር ንኹራ ደጓዓየ ከይተጣዓሰ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህለ። እግዚኣብሔር፣ እግዚኣብሔር ንኹራ ደጓዓየ ንእከይተጣዓሰ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህለ። ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ብምሕረትካ እናተገረምኩ፣ ብምሕረትካ እናተደነቕኩ፣ ብምሕረትካ እናተገረምኩ፣ ኣብ መቕደስካ ከምውን ኣቱ የሱስ። ብምሕረትካ እናተገረምኩ። ምሕረቱ ይጼርና ዘሎ ኣሕዋተይ፣ ሃሌሉያ። ብዘይ ምሕረቱ ምንም ነገር ክንገብር ኣይንኽእልን ኢና፣ ሃሌሉያ። ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተገረምኩ፣ ብምሕረትካ እናተደነቕኩ፣ ኣብ መቕደስካ ሎሚ እውን ኣቱ። ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ፈርሓካ ይቕሬታ ኣሎ ምሳኻ። እግዚኣብሔር፣ እግዚኣብሔር ንኹራ ደንጓየ ንከይተጣዓሰ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህለ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህለ። ኩሉ ግዜ ትርሕርሕ፣ ኩሉ ግዜ ትርሕርሕ፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ይቕሬታ ኣሎ ምሳኻ፣ ይቕሬታ ኣሎ ምሳኻ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ንጉሰይ። ኦ፣ ሃሌሉያ፣ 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 የሱስ ተመስገን፣ ተመስገን። ክብሪ ንዓኻ እግዚኣብሔር፣ ምሕረትካ ዓቢ እሞ ተመስገን። ሃሌሉያ። ካብ ምሕረትካ ዝተላዕለ ብህይወት ስለ ዘለና ነመስግነካ ኣለና እግዚኣብሔር። ስምካ ይባረኽ ኣቦ፣ ልዕል ነብለካ ኣለና። ሃሌሉያ። ክብሪ ንስምካ ይኹን እግዚኣብሔር። ሃሌሉያ። ኣቦ ንባርኸካ ኣለና፣ እዚ ግዜ ስለ ዝሃብካና ተመስገን። ምሕረትካ ንዘለኣለም ስለ ዝኾነ ወእግዚኣብሔር፣ ካብ ምሕረትካ ዝተላዕለ ወእግዚኣብሔር ብህይወት ስለ ዘለና ነመስግነካ ኣለና እግዚኣብሔር። ሃሌሉያ፣ ሃሌሉያ፣ ተመስገን። ሃሌሉያ፣ ተመስገን ኢየሱስ፣ ተመስገን እግዚኣብሔር። ሃሌሉያ። ስምካ ልዕል በል እግዚኣብሔር። ሃሌሉያ። ንእግዚኣብሔር ክንባርኾ ኢና። እግዚኣብሔር ይመስገን። ሃሌሉያ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ንዑ እየ ዝግዛእ፣ ንዑ እየ ዘምልኽ። መን ኣሎ ከም የሱስ ንዓይ ዝሓልየለይ? ካብ ሕጂ ንዘለኣለም ንኽብሩ ከዘንቱ፣ ንሱ ጎይታ ንኽብሩ። ካብ ሕጂ ንዘለኣለም ንኽብሩ ከዘንቱ፣ ንሱ ስልጡን ጎይታ ብዘይክኡ የለን። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። እቲ ዘምልኾ ኣነ፣ እቲ ይሰምዕ ይዛረብ፣ እቲ ዘገልግሎ ይርኢ ይድህስስ። ህያው እዩ ኣምላኸይ ብሓዊ ዝምልስ፣ ከምልኾ እየ ገና ብዘይክኡ የለን። ህያው እዩ ኣምላኸይ ብሓዊ ዝምልስ፣ ከምልኾ እየ ገና ፍጹም ኣይሓፍርን። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ከውግዓሉ እየ፣ ክዛረበሉ፣ ከውግዓሉ እየ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ዋላ ሓደ እኳ፣ ዋላ ሓደ እኳ የለን፣ የለን ዝኸውን ከምኡ። ሓይለይ ዕልል ክብለሉ እየ። መሰንቆ በገና ገይረ ክቓንየሉ እየ። ከም ጥዑም ሽታ ኮይኑ የዕርገሉ ኣለኹ፣ እቲ ዘለኒ ኩሉ የቕርበሉ። ከም ጥዑም ሽታ ኮይኑ ይዕረግ ኣብ ዝፋኑ፣ የዕርገሉ ኣለኹ እቲ ዘለኒ ኩሉ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ክዕልለሉ እየ፣ ክዛረበሉ። ሪኤካየ ኣነ ሰናይኻ፣ ሪኤካየ ኣነ ሰናይኻ፣ ኣምላኸይ ሰናይኻ፣ ሰናይኻ፣ ኣምላኸይ ሰናይኻ፣ ሰናይኻ፣ ኣምላኸይ ሰናይኻ፣ ሰናይኻ፣ ኣምላኸይ ሰናይኻ። ንምስጋናይ ትብህጎ እንዲኻ፣ ንኣምልኾይ ትብህጎ እንዲኻ፣ ምስጋናይ ትብህጎ እንዲኻ፣ ኣምልኾይ ትብህጎ እንዲኻ። ሪኤካየ ኣነ ሰናይኻ፣ ኣምላኸይ ሰናይኻ፣ ሰናይኻ፣ ኣምላኸይ ሰናይኻ፣ ሰናይኻ፣ ኣምላኸይ ሰናይኻ፣ ሰናይኻ። ንኣምላኸይ ክዝምረሉ፣ ከዕልለሉ እየ፣ ክዛረበሉ፣ ከውግዓሉ እየ። ንኣምላኸይ ክዝምረሉ፣ ከዕልለሉ እየ፣ ክዛረበሉ፣ ክዛረበሉ። ሃሌሉያ። ወላ ሓደ እኳ፣ ወላ ሓደ እኳ የለን፣ የለን ዝኸውን ከምኡ። ወላ ሓደ እኳ፣ ወላ ሓደ እኳ የለን፣ የለን ዝኸውን ከምኡ። ሃሌሉያ። ከም ኣምላኽና ዝኾነ የለን። ሃሌሉያ። መወዳድርቲ ዘይብሉ ኣምላኽና። ሃሌሉያ። ንጉስና ዓብዪ እግዚኣብሔር ይመስገን። ንኣምላኽና ክንዛረበሉ፣ ንኣምላኽና ክነዕልለሉ፣ ንኣምላኽና ሃሌሉያ ክንምስክረሉ ይግባእ። እግዚኣብሔር ይመስገን። ሃሌሉያ። ኣምላኽና ሰናይ እግዚኣብሔር ይመስገን። ሃሌሉያ። ስለ ዝጸናሓና ንእግዚኣብሔር ክብሪ ይኹን። ሃሌሉያ። ጎይታ ንባርኸካ ስለዚ ግዜ እዚ ተመስገን። ወእግዚኣብሔር ስምካ ይባረኽ። ግዜናን ሰዓትናን ኩሉ ስለ ዝሓለፍካዮ ተመስገን። ክብርኻ ኣብ ማእኸልና ስለ ዘሎ ተመስገን። ብሽም የሱስ ክርስቶስ ኩሉ ነገራትና ንኣኻ ንህብ። ብስም የሱስ ኣሜን። ክብሪ ንኣምላኽ ይኹን። ንኣምላኽና ኣዚና ነመስግኖ። ከምዚ ጌርና ንኣምላኽ ከነምልኾ ብመዝሙር፣ ብውዳሴ፣ ብቕኔ፣ ብኹሉ መሳርያ ሚውዚክ ጌርና ንኣምላኽ ክንባርኾ ኣምላኽ ስለ ዝሓረየና ንኣምላኽና ነመስግኖ። በረኸትካ እግዚኣብሔር ኣብዚሑን ኣዕዚዙን ይባርኽካ፣ ዶባትካ የስፍሕ፣ ጸጉ የብዝሓልካ። ክብሪ ንኣምላኽ ይኹን። ሕጂ ብተቐጻሊ ኣገልግሎትና ክንከይድ ኢና። ቃል ኣምላኽ ክንመሃር ኢና። እቲ ሒዝናዮ ዘለና ግብሪ ሃዋርያት ኢና ንርኢ ዘለና። እቲ ቀዳማይ ክፋል ወዲእና፣ እቲ ካልኣይ ክፋል እናረኣና ኣብ ምዕራፍ 13 ኢና ዘለና። ኣብ ጥቕሲ 38 ዘሎ ኢና በጺሕና ዘለና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና እሞ ነቲ ተዳልዩልና ዘሎ ጎይታ ክምህረና፣ ደገ ቃሉ ክኸፍተልና፣ ንነፍሲ ወከፍና ክዛረበና፣ ኣብ ቤቱ ዘለና፣ ኣብ መስመር ዘለና እግዚኣብሔር ብቃሉ ገይሩ ንልብና ከንቅሖ፣ ፍልጠት ክንውስኽ፣ ብርሃን ቃሉ ክህበና ክንጽሊ ኢና። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና። ኩሉ ክብሪ ንኣኻ ይኹን። ሕጂ ድማ ጎይታ ንኣኻ ንጽበ። ብቓልካ ጌርካ ተዛረበና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ኸኣ ዓቢ ክኸውን እዩ ከም ተባህለ፣ ሕጂ እግዚኣብሔር ሰላምና ዓቢ ምእንቲ ክኸውንሲ፣ ንስኻ ክትምህረናን ክትዛረበናን ብስም ኢየሱስ ክርስቶስ ንጽሊ። ኢየሱስ ክርስቶስ ጎይታ እውን ኣብዛ ምድሪ እዚኣ እናተመላለስካ ከለኻ ዝተዛረብካዮ ቃል ንዝክር። ብእግዚኣብሔር ተማህረ እዩ ናባይ ዝመጽእ ኢልካ እሞ፣ ኦ ጎይታ፣ ኣባኻ ምእንቲ ክንቀርብ፣ ኣባኻ ምእንቲ ክንለግብሲ፣ ሎሚ እግዚኣብሔር ኣምላኽና ትዛረበና፣ ምህረና፣ ብስም ኢየሱስ ንጽሊ። ደገ ቃልካ ክፈተልና፣ ሓቂ ቃልካ ግለጸልና፣ እግዚኣብሔር ብመንፈስ ቅዱስ መሃረና። ስጋን ደምን ጸጥ ይበል፣ መንፈስካ ግና ህያው ኮይኑ ኣብ ማእከልና ይስራሕ። ኩሉ ክብሪ ንኣኻ ይኹን። ግዜና ንኣኻ ንበካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ኣብ ዝሓለፈ ክንውድእ ከለና ጸሎት ናይ ዳዊት ብመዝሙር ዳዊት 51 ኣንቢብና ኢና ወዲናዮ። ደቂ እስራኤል ሓጢኣትን ሓጢኣት ዘስዕቦ ጠንቂ እንታይ ከም ዝኾነን ይፈልጡ ከም ዝነበሩ እሞ፣ እቲ ጻድቕ ኣምላኽ ከኣ ምስ ሓጢኣት ስለ ዘይነብር፣ ንሓጢኣት ከይቀጽዖ ስቕ ስለ ዘይብል፣ መገዲ ንስሓ ከፊቱሎም፣ ብንስሓ ንዝምለሱ ኸኣ እግዚኣብሔር ምሕረቱ ከም ዘይውዳእ፣ ምሕረቱ ዘለኣለማዊ ከም ዝኾነ ዝፈልጡ ዝነበሩ ሰባት እዮም ኢልና ኣብነት ክኾነና ዳዊት ኢና ወሲድና። ብሃገር ደረጃ ይኹን ብግለሰብ ደረጃ፣ ብውልቂ ሰብ ደረጃ ናይ ሓጢኣት ጠንቂ ይፈልጡ፣ ናይ ሓጢኣት መቕጻዕቲ ይፈልጡ፣ ምሕረት እግዚኣብሔርን ጸጋ እግዚኣብሔርን ከኣ ዝተለማመዱ ከም ዝነበሩ ደቂ እስራኤል ርኢና ኔርና። ዳዊት ኣብ ሓጢኣት ከመይ ከም ዝወደቐ፣ ምስ ወደቐ ኸኣ ምሕረት እግዚኣብሔር ከመይ ከም ዝለመነ እሞ እግዚኣብሔር ከኣ ምሕረት ከመይ ከም ዝገበረሉ ኣብ ዝሓለፈ ርኢና ኔርና። ሕጂ ክንሪኦ ደልየ ዘለኹ ካብ ጥቕሲ 38 ስጋዕ ጥቕሲ 43 ዘሎ ከነንብቦ ኢና እሞ፣ ካብኡ ድማ እንታይ እግዚኣብሔር ከም ዝዛረበና ክንሰምዕ ኢና። እቲ ጥቕሲ ከምዚ ይብል፣ እምበኣርሲ ኣቱም ኣሕዋትና፣ ብኡ ሕድገት ሓጢኣት ይንገረኩም ከም ዘሎ፣ ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር፣ ነፍሲ ወከፍ ኣማኒ ብኡ ከም ዝጸድቕሲ፣ ኣባኻትኩም ፍሉጥ ይኹን። ስለዚ እቲ ብነቢያት፣ ኣቱም ነዓቕቲ ረኣዩ፣ ሓደ እኳ እንተነገረኩም ከቶ ዘይትኣምንዎ ግብሪ ብዘመንኩም ክገብር እየ እሞ፣ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ። ንሳቶም ክወጹ ከለዉ ኸኣ በታ ትመጽእ ሰንበት እዚ ቃላት እዚ ክነግርዎም ለመንዎም። እቲ ኣኼባ ምስ ተበተነ ኸኣ፣ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሰሌታትን ብዙሓት ንጳውሎስን ንባርናባስን ሰዓቡ። ንሳቶም ክነግርዎም ከለዉ ኸኣ፣ ብጸጋ ኣምላኽ ክጸንዑ መዓድዎም ይብለና። እዚ ቃል እዚ ገሊኡ ርኢናዮ ኣለና። ሕድገት ሓጢኣት ክረኽቡ ከመይ ከም ዝኽእሉ፣ ሕድገት ሓጢኣት ከመይ ከም ዝረኽብዎ እናነገረ፣ እንተዘይተመልሱ ግና፣ ካብ ሓጢኣቶም እንተዘይተመልሱ፣ ፍርዲ ከም ዝመጽእ ክነግር ከሎ፣ እቲ ብነቢያት ተነግረ የዘክሮም። እቲ እስራኤላውያን ብነቢያት ተነግሮም ናይ ንስሓ ጽውዓ ኣብዮም እናቐጸሉ ምስ ከዱስ፣ መቕጻዕቲ እግዚኣብሔር ኣብ ልዕሊኦም ከም ዝወረደ ኣብ ጥቕሲ 41፣ ስለዚ እቲ ብነቢያት ኣቱም ነዓቕቲ ረኣዩ፣ ሓደ እኳ እንተነገረኩም ከቶ ዘይትኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ጽሑፍ ከይበጽሓኩም። እቶም ንስሓ ተነጊርዎም ዘይተነስሑ ኣቦታትኩምሲ እግዚኣብሔር ነጊርዎም ስለ ዘይተመልሱ ካብ ሓጢኣቶም እቲ ፍርዲ ኣብ ልዕሊኦም ከም ዝወረደ እዩ ዘዘክሮም ዘሎ። እቲ ዝወረዶም ፍርዲ ኸኣ ናቡኩዳነጾር ንጉስ ባቢሎን መጺኡ ንኣንስትን ንቖልዑን ንዓበይትን ንሰብኡትን ንኹሎም ከመይ ከም ዝቐተሎም፣ ነታ ቤት መቕደስ ከም ዘፍረሳ፣ ኣዝዩ ከም ዘጥፍኦም፣ ብሕማቕ ኣቃትላ ከም ዝቐተሎም፣ መቕጻዕቲ እግዚኣብሔር ብዘይምእዛዞም ኣብ ልዕሊኦም ከም ዝወረደ፣ ነቲ ነገርቲ ኣዘኪሩ እዩ። ንሳቶም ስለ ዘይተመልሱ፣ ብንስሓ ናብ ኣምላኽ ስለ ዘይመጹስ መቕጻዕቲ ወሪድዎም እዩ እሞ፣ ንስኻትኩም ከኣ ስምዑ፣ ተገረሙ፣ ጥፍኡ ዝብል ከይበጽሓኩምሲ ተጠንቀቑ፣ እቲ ጥፍኣት ከይበጽሓኩም ተመለሱ ኢሉ ከጠንቅቖም ከሎ፣ ሃዋርያ ጳውሎስን ባርናባስን ነቶም ኣብቲ ቤት መቕደስ ናይ ኣንጾኪያ ኣብ ጲስድያ ዝነበረት ኣብቲ ቤት መቕደስ ኣይሁድ ክሰብኩ ከለዉ፣ ንዓኣቶም ዝነገርዎም ነገር ከም ዝኾነ ኢና ርኢና። ኣብ ዝሓለፈ ብኡ ኣቢልና ኸኣ ሓጢኣትን ሳዕቤኑን ምሕረት እግዚኣብሔርን ኣብ መጽሓፍ ቅዱስ ተጻሒፉ ዘሎ ርኢና ኔርና። ሕጂ ድማ ንዕኡ ኢና ክንቅጽሎ። ኣብ ታሪኽ ደቂ እስራኤል እቲ ኣብ ህይወቶም ዓቢ ሕቶ ዝነበረ፣ ከመይ ኢልና ኢና ኣብ ቅድሚ እዚ ጻድቕ ኣምላኽ ብዘይ ሓጢኣት ኮይንና ክንርከብ እንኽእል ዝብል እዩ ነይሩ። ከምቲ ኣምላኽ ዝደልዮ መጠን ጽድቂ ኮይኖም ክርከቡ፣ ነቲ ኣምላኽ ዝሓቶ ጽድቂ ኣማሊኦም ክርከቡ ዘይክእሉ ምዃኖም ድማ ደቂ እስራኤል ይፈልጡ ነይሮም እዮም። በዚ ምኽንያት እዮም ነቲ ናይ ኣምላኽ ጽድቂ ኣማሊእናስ ኣብ ቅድሚ ኣምላኽ ምሉኣት ኮይንና ክንርከብ ዶ ንኽእል ኢና ኢሎም ዝሓቱ ዝነበሩ። ኢዮብ እቲ ቀዳማይ ጸሓፊ ኣብ መጽሓፍ ቅዱስ፣ ካብ ሰበይቲ ዝውለድ ዘበለ ኩሉ ወዲ ኣዳም ኣብ ቅድሚ ኣምላኽ ጻድቕ ኮይኑ ክርከብ ከም ዘይክእል ክነግር ከሎ ከምዚ ይብል። ኣብ ምዕራፍ 9 ጥቕሲ 2፣ ኣብ ምዕራፍ 25 ጥቕሲ 4 ክሳዕ 6 ከምዚ ይዛረብ። "እረ ከምኡ ምዃኑስ ኣርጊጸ እፈልጥ እየ" ኢሉ ኢዮብ። "ከመይ ኢሉ ደኣ ኸ ሰብ ኣብ ቅድሚ ኣምላኽ ምጸደቐ?" ኣብ 25 ጥቕሲ 4፣ "ሰብ ደኣ ከመይ ገይሩ ኣብ ቅድሚ ኣምላኽ ክጸድቕ፣ ወይ ውሉድ ሰበይቲ ከመይ ኢሉ ንጹህ ክኸውን ይኽእል? ኣሽንኳይ ዶ ሰብ እዚ ሓሰኻ፣ ወዲ ሰብ እዚ እብእብ? እንሆ ወርሒ እኳ ደሚቓ ኣይትበርህን፣ ከዋኽብቲ እውን ኣብ ቅድሚኡስ ጽሩያት ኣይኮኑን" ኢሉ ንጽድቂ ኣምላኽ ክበጽሖ ዝኽእል ሰብ ከም ዘየለ፣ ኣብ ቅድሚ ኣምላኽ ብምልኣት ኣነ ጻድቕ እየ ኢሉ ጻድቕ ኮይኑ ክቐርብ ዝኽእል ካብ ደቂ ኣዳም ከም ዘየለ ይዛረብ። ኣብ ካልእ ክፍሊ ድማ ኤልፋዝ ቴሜናዊ ዝበሃል ሓደ ካብቶም ናይ ኢዮብ ኣዕሩኽቲ ክዛረብ ከሎ ከምዚ ኢሉ ኣሎ። ብዛዕባ ወዲ ሰብ ድኹም ምዃኑ፣ ኣብ ቅድሚ ኣምላኽ ጻድቕ ኮይኑ፣ ምሉእ ኮይኑ ክርከብ ከም ዘይክእል ክዛረብ ከሎ ከምዚ ይብል ኣብ ጥቕሲ 17፣ "መዋቲ ሰብ ዶ ካብ ኣምላኽ ይጸድቕ እዩ? ሰብ ዶ ካብ ፈጣሪኡ ይነጽህ እዩ? እንሆ ነቶም ኣገልገልቱ እኳ ኣይኣምኖምን፣ ንመላእኽቱ እውን ጉድለት ይረኽበሎም። እምበኣርሲ እቶም መሬት ዝቤቶም፣ ሓመድ ዝመሰረቶም፣ ከም ሓሰኻ ክጭፍለቑ እዮም። ካብ ንግሆ ክሳዕ ምሸት ይቑረጹ፣ ንሓዋሩ ይጠፍኡ፣ ዝሓስቦም እውን የልቦን። እቲ ገመድ ድንኳኖም ይብተኽ፣ ብዘይ ጥበብ ይሞቱ" ኢሉ ብዛዕባ ሰባት። ሓጥኣን ምዃኖም፣ ዕድሚኦም ሓጺር ከም ዝኾነ፣ ፈጺሞም ኣብ ቅድሚ ኣምላኽ ሰባት ይትረፍሲ መላእኽቲ ከይተረፉ፣ ኣገልገልቱ ከይተረፉ እኳ ኣብ ቅድሚ እቲ ጻድቕ ኣምላኽ ጉዱላት ኮይኖም፣ እቶም ጻድቃን ኣምላኽ መላእኽቲ ተባሂሎም፣ ንጹሃን ተባሂሎም ዝጽውዑስ፣ እቲ መጠን ጽድቂ ናቶም ምስቲ መጠን ጽድቂ ናይ እግዚኣብሔር ክወዳደር ከሎስ፣ ንዓታቶም እኳ ኣበር ይረኽበሎም፣ ንዓታቶም እውን ጉድለት ይረኽበሎም እዩ። ጸሓይ ከም ምድማቓ፣ ወርሒ ከም ምድማቓ በሪሃ እንተበርሀትሲ፣ ክንድቲ ብርሃንን ጽድቅን ናይ ኣምላኽ ክትበርህ ከም ዘይትኽእል፣ ጸሓይ ኣብ ቅድሚኡ ከም ትጽልምት፣ ከዋኽብቲ ኩሎም ኣብ ቅድሚ ብርሃኑ ከም ዝጽልምቱ፣ ጽድቂ እግዚኣብሔር ኣዝዩ ገፊሕን ዓብይን ክንበጽሖን ክንገልጾን ዘይንኽእል ምዃኑ፣ ሰብ ከኣ ኣዝዩ ድኹም ከም ዝኾነ፣ ኣብ ቅድሚ እግዚኣብሔር እዚ ጽድቁ ዘይብጻሕ ኣምላኽ ደው ኢሉ ብጽድቂ ክመዓራረ፣ ንጽድቂ ኣምላኽ ኣዕጊቡ ኣነ ጻድቕ እየ ክብል ከም ዘይክእል ይነግረና። ጽድቂ ኣምላኽ ኣዝዩ ኣዝዩ ልዑል እዩ። ክንበጽሖ ኣቑርና ድማ ክንገልጾ ፈጺምና ኣይንኽእልን ኢና። እዚ ድኹምን ሓላፍን ዝኾነ ሰብ ከመይ ኢሉ እዩ ኣብ ቅድሚ እቲ ፍጹምን ጻድቕን ዝኾነ ኣምላኽ ምሉእ ኮይኑ ወይ ጻድቕ ኮይኑ ክርከብ ዝኽእል ዝብል ሕቶ ናይቶም ደቂ እስራኤል ሕቶ እዩ ዝነበረ። ሕጂ እውን ናይ ኩሉ ሰብ ሕቶ እዩ። ነዚ ሕቶ እዚ ደቂ እስራኤል ከመይ ኢሉ እዩ ሰብ ኣብ ቅድሚ ኣምላኽ ጻድቕ ኮይኑ ክርከብ ዝኽእል ዝብል ሕቶ፣ እቶም መምሃራኖም፣ እቶም ጸሓፍትን ፈሪሳውያንን መልሲ ክህብሉ ከለዉ፣ ሰብ ነቲ ብደገ ዝግበር ቁጽሪ ዘይብሉ ሕግን ስርዓትን ሃይማኖት ዝእዝዞ ኩሉ ግብርን እንተፈጸመ ኣብ ቅድሚ እግዚኣብሔር ምሉእ ኮይኑ ክርከብ ይኽእል እዩ ዝብል ምላሽ እዮም ሂቦም። በዚ ምኽንያት ድማ ነቲ ህዝቢ እልቢ ዘይብሉ ሕጊ ጸዓንዎ። እዚ ምላሽ ጸሓፍትን ፈሪሳውያንን ግና ነቲ ብተፈጥሮኡ ብሓጢኣት ዝደኸመ ወዲ ሰብ ካብ ሓጢኣት ከናግፎ ፈጺሙ ኣይከኣለን። መሊሱ እኳ ደኣ ሰፍ ዘይብል ጾር እዩ ኮይንዎ። ኣብ ጭንቀትን ወጥርን ድኻምን እዩ ሸሚምዎ። እቲ ጽዕነት ሕጊ ጸሓፍትን ፈሪሳውያንን ኣብቲ ህዝቢ ከቢድ ከም ዝነበረ ሃዋርያ ጴጥሮስ ኣብቲ ቀዳማይ ጉባኤ ሃዋርያት መጎትኡ ከስምዕ ከሎ ከምዚ ክብል ኣሚትዎ ኣሎ። ግብረ ሃዋርያት ምዕራፍ 15 ብዛዕባ እቶም ኣህዛብ ወንጌል ሰሚዖም ክጸድቁ ብቑዕ ኣይኮነን ንሱ ኢሎም ክግዘሩ ከም ዘለዎም፣ እቲ ስርዓታት ክፍጽሙ፣ ምሉኣት ኮይኖም ኣብ ቅድሚ ኣምላኽ ክርከቡ እንተኾይኖምሲ፣ ስርዓት ዘበለ፣ ሕጊ ዘበለ ኩሉ ናይ ብሉይ ኪዳን ሕጊ ክፍጽሙ ኣለዎም። እቲ ብምእማን የሱስ ክርስቶስ ዝርከብ ጽድቂ ብቑዕ ኣይኮነን፣ እኹል ኣይኮነን፣ ተወሳኺ የድልዮ እዩ ኢሎም ምስ ተኸራኸሩ እቶም መራሕቲ ኣይሁድ፣ እቶም ሃዋርያት ተኣኪቦም እቲ ቀዳማይ ጉባኤ ምስ ተኣከቡ፣ ብዛዕባ ሕጊ ሙሴ፣ ብዛዕባ ሕጊ ግዝረት፣ ብዛዕባ ኩሉ እቲ ጽሑፍ ሕጊ ምፍጻምን ዘይምፍጻምን ክዛተዩ ከለዉ፣ ሃዋርያ ጴጥሮስ ዝሃቦ መደምደምታ ከምዚ ዝብል እዩ ነይሩ። እምበኣርሲ ሕጂ ኢሉ ሃዋርያ ጳውሎስ፣ ነቲ ኣቦታትናን ንሕናን ክንጾሮ ዘይከኣልና ኣርዑት ኣብ ክሳድ ደቂ መዛሙርቲ ብምንባርኩም ስለምንታይ ንኣምላኽ እትፈታተንዎ ኢሉ እዩ ምላሽ ሂቡ። ነቲ ሕጊ ኣብ ልዕሊ ሰብ ከጽድቕ እዩ ኢሎም እቶም ናይ ብሉይ ኪዳን መራሕቲ፣ መምሃራን፣ ጸሓፍትን ፈሪሳውያንን ዝሃብዎ ሕግታትን ስርዓታትን ክዛረብ ከሎ፣ ኣቦታትናን ንሕናን ክንጾሮ ዘይከኣለና ኣርዑት እዩ ኮይኑ። ናብ ጽድቂ ከብጽሓና ኣይከኣለን። ኣርዑት ኮይኑ እኳ ደኣ ጸቒጡና፣ ጾር ኮይንና እቲ ሕጊ ናብ ጽድቂ ከብጽሓና ኣይከኣለን። እቲ ሕግስ ቀጻዒና ኮይኑ፣ እቲ ሕጊ ሓጢኣት የፍልጠና፣ እቲ ሕጊ ይቐጽዓና፣ እቲ ሕጊ ክንፍጽሞ ኣይከኣልናን። እንተገበርናዮስ ኣብ ቅድሚ ኣምላኽ ሙሉኣት ኮይኑ ከቕርበና ኣይከኣለን፣ ከቢዱና እዩ ነይሩ ኢሉ ሃዋርያ ጳውሎስ። ንዕኦም ጥራይ ዘይኮነ፣ ነቦታቶም፣ ነቶም ቀዳሞት፣ ንዓኣቶም ጾር ኮይንዎም፣ ኣርዑት ኮይንዎም ነይሩ። ንዓና ብድሕሪኦም ንዘለና ውሉዶም ከኣ ጾር ኮይንና፣ ክንጾሮ ዘይንኽእል ኣርዑት ኮይንና፣ ናብ መንግስቲ ኣምላኽ ዘየእትወና መኸላእታ እዩ ኮይኑና እምበር፣ ናብ ጽድቂ ከብጽሓና ኣይከኣለን ኢሉ መጎትኡ ኣቕሪቡ። ፈሪሳውያንን ጸሓፍትን ንኹሉ ነቲ ዝጸሓፍዎ ጽሕፈት ሕጊ ባዕላቶም እኳ ክፍጽምዎ ዘይክእሉ ሕጊ ምዃኑ ይፈልጡ ነይሮም እዮም። ነቲ ባዕላቶም ክሕልውዎን ክፍጽምዎን ዘይከኣሉ ሕጊ ግና ነቲ ህዝቢ ብዘይ ገለ ተረፍ ክፍጽሞን ፍጹም ኮይኑ ክርከብን ይግድድዎን ይደፍእዎን ነበሩ። እዚ ከምዚ ኢሉ ከሎ እዩ ጎይታናን መድሓኒናን የሱስ ክርስቶስ ብስጋ ኣብ ምድሪ እስራኤል ዝተጋህደ። ጎይታናን መድሓኒናን የሱስ ክርስቶስ ነቶም ፈሪሳውያን ምስ ረኣዮም፣ ነቲ ግብዝነቶም ጸሊእዎ፣ ነቲ ኣካይድኦም ጸሊእዎ። ክነቕፎም ከሎ ኸኣ ከምዚ ኢሉ ዘሊፍዎም፣ ከምዚ ኢሉ ወቒስዎም። ኣብ ምዕራፍ 23 ወንጌል ማቴዎስ ክንርኢ ከለና፣ ነዊሕ ጽሑፍ ብዛዕባ ፈሪሳውያን፣ "ኣቱም ግቡዛት፣ ኣቱም ግቡዛት፣ ኣቱም ግቡዛት" ክብል ከሎ፣ ንርእስኹም ዘይትገብርዎ፣ ነቲ ህዝቢ ግን ክሽከሞ ዘይክእል ጾር እተጽርዎ ዘለኹም ንስኻትኩም እናበለ ከም ዝዘለፎም ኣብኡ ንረክብ። ኣብ ጥቕሲ 2 ምስ ከድና፣ ኣብ ማቴዎስ 23፣ "ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ" ይብል። ስለዚ ዝበልኹም ኩሉ፣ ዝብልኹም ዘበለ ኩሉ ግበሩን ሓልውን፣ ግናኸ ይብሉ ደኣ እምበር ኣይገብሩን እዮም እሞ፣ ከምቲ ግብሮም ኣይትግበሩ። ኣብ ጥቕሲ 4፣ "ከቢድን ምጻሩ ዘይምሽውን ጾር ጠሚሮም ንሰብ ኣብ ክሳዱ የሰክምዎ፣ ባዕላቶም ግና በጻብዖም ክትንክይዎ እኳ ኣይፈትዉን እዮም" ይብል። ኣብ ሉቃስ እውን ነዚ ነገር እዚ ደጊምዎ ኣሎ። "እቲ ሕጊ ከቢድን ምጻሩ ዘይምችውን ጾር" ኢሉ ጎይታ ኢየሱስ ጸዊዕዎ። እቲ ሕጊ ጾር እዩ ኮይኑ እምበር ናብ ጽድቂ ዘብጽሕ ኣይነበረን። እቲ ሕጊ ኣርዑት ባርነት ኮይኑ ኣብ ባርነት ቋሪኑ ዘንብር እምበር ናብ ጽድቂ ዘብጽሕ ኣይነበረን። እቲ ሕጊ ቀጻዒ እምበር ሓርነት ዝህብ ኣይነበረን። እቲ ሕጊ ክጸርዎ ዘይክእሉ፣ ቆጺሮም ገይሮም ክውድእዎ ዘይክእሉ ኮይንዎም ዓቕሎም ኣጽቢቡሎም እዩ ዝነበረ። ሉቃስ ኣብቲ ዝሃቦ ጸብጻብ ከምዚ ኢሉ ኣሎ፣ "ንስኻትኩም ፈለጥቲ ሕጊ ድማ ንሰብ ከቢድ ጾር ተሰክምዎ፣ ባዕልኻትኩም ግና ነቲ ጾር ብሓንቲ ኣጻብዕኩም እኳ ኣይትትንክይዎን ኢኹም እሞ ወይለኹም" ይብል። ነቲ ኣብ ሕጊ ተጻሒፉ ዘሎ ኩሉ ክገብሮ ዘይከኣለ ድማ ርጉም እዩ ተባሂሉ ኣብ ትሕቲ መርገም ይነብር ከም ዝነበረ እቲ ጽሑፋት ብሉይ ኪዳን ይነግረና። እቲ ሕጊ ሲ ኣብ መርገም ተዓጺኻ ክትነብር ዝገብረካ እዩ። ክትገብሮ ኣይትኽእልን ኢኻ። ከምቲ ዓንተወይ ዝበልናዮ እዮብ እውን ዝበሎ፣ ካብ ደቂ ሰብ፣ ካብ ደቂ ኣዳም፣ ካብ ውሉድ ሰበይቲ፣ ነቲ ሕጊ ፈጺሙ ብቑዕ ኮይኑ ንጽድቂ ኣምላኽ ኣዕጊቡ ኣብ ቅድሚ ኣምላኽ ደው ክብል ዝኽእል ፍጡር ከም ዘየለ ነጊርናዮ። ደቂ ሰባት ድኹማት ምዃኖም፣ ብምኽንያት ሓጢኣት ደኺሞም ምዃኖም፣ ኮራፕትድ ምዃኖም፣ ንጽድቂ ዝበቅዕ ግብሪ ክገብሩ ኣብቲ ውሽጦም ከም ዘየለ፣ እኳ ደኣ ክፍኣት ንምግባር ዝደፍኦም ኣብቲ ውሽጦም ዓዚዙ ከም ዝነብር እዩ ዝነግር። ስለዚ ነቲ ተጻሒፉ ዘሎ ክገብሮ ዘይክእል፣ ነቲ ሕጊ ክፍጽሞ ዘይክእል ከኣ፣ እቲ ሕጊ እንተዘይገበርካዮ ይቐጽዓካ። ኣብ ትሕቲ መርገም ኮይንካ ተረጊምካ ከም ትነብር፣ ኣብ ትሕቲ መርገም፣ ኣብ ኣርዑት መርገም ተኣሲርካ ከም ትነብር እዩ ዝገብር። ኣብ ገላትያ ምዕራፍ 3 ከምዚ ኢሉ ይገልጸልና ነዚ ኣብ ጥቕሲ 10፣ "ነፍሲ ወከፍ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ርጉም ይኹን" ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም ይብለና። ስለዚ ነቲ ጽሑፍ ክገብሮ ዘይጸንዕ ክብል ከሎ፣ ዘይጸንዕ፣ ሎሚ ይገብሮ፣ ጽባሕ ይገብሮ፣ ብቐጻልነት ብዘይጎደሎ ኮይኑ ዘይርከብ፣ ንሱ ርጉም እዩ ይብል። ነቲ ሕጊ ክገብሮ ዘይክእል ርጉም እዩ፣ ኣብ ትሕቲ መርገም እዩ። ነቲ ሕጊ ጽሑፋት ሙሴን ጽሑፋት ፈሪሳውያንን ዘይፍጽም፣ ኩሉ ሰርሞንያል ዝኾነ ሕጊ ዘይገብር ኩሉ ኣብ ትሕቲ መርገም እዩ ዝነበረ። ሕጂ ብዚ በጺሕናዮ ዘለና ክፍሊ ግብሪ ሃዋርያት ምልስ እንተበልና፣ ሃዋርያ ጳውሎስን በርነባስን ነቶም ጽድቂ ምእንቲ ክረኽቡ ኢሎም ዘይተኣደነ ጻዕሪ ዝገብሩን ብምኽንያት እቲ ዘይተኣደነን ሰፍ ዘይብልን ከቢድ ጾር ሕጊ ኣብ ትሕቲ ባርነት መርገም ዝነበሩ ኣይሁዳውያንን ጵሮሴሌታትን ሓራ ዝወጹሉ መገዲ እዮም ኣበሲሮሞም። እቲ ዘበሰርዎም ብስራት ከኣ ከምዚ ይብል። እምበኣርሲ ኣብ ጥቕሲ 38፣ ኣቱም ኣሕዋትና፣ ብኡ ብየሱስ ሕድገት ሓጢኣት ይንገረኩም ከም ዘሎ፣ ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር፣ ነፍሲ ወከፍ ኣማኒ ብኡ ብየሱስ ከም ዝጸድቕ ኣባኻትኩም ፍሉጥ ይኹን ኢሎም ብስራት ኣበሰርዎም። እቲ ካብ ሓጢኣት ዝወጽሉ ጽድቂ ዝረኽቡሉን መገድስ የሱስ ክርስቶስ ጥራይ ምዃኑ እዮም ኣፍሊጦሞም። የሱስ ክርስቶስ ጎይታና ብመስዋእቲ ሞት በጃነቱ ንኹሉ ሕጊ ፈጺምዎ እዩ። ንመርገም ሕጊ ባዕሉ ኣብ ስግኡ ብምጻር፣ ካብ መርገም ሕጊ ብሞቱ ገይሩ ደገ ጽድቂ ንኹሉ ሰብ ከፊትሉ እዩ። የሱስ ክርስቶስ ጎይታና ንጽድቂ ኣምላኽ፣ ነቲ ኣምላኽ ብጽድቁ ዝሓቶ ዘበለ ኩሉ ብመስዋእቲ ሞቱ ገይሩ ኣዕጊብዎ እዩ። ንሰብ ከኣ ደገ ምድሓንን ደገ ጽድቅን ከፈተሉ። ስለዚ የሱስ ክርስቶስ እቲ ኣምላኽ ዝሓቶ ጽድቂ፣ እቲ ኣምላኽ ፍጹም ኮይንኩም ክትርከቡ ኣለኩም፣ እዚ ኮይንኩም ክትርከቡ ይግብኣኩም ዝበሎ ንኹሉ መሊኡ፣ ነቲ ሕጊ ፈጺሙ ክርከብ ዝኸኣለ ኣምላኽ ከሎ ሰብ ኮይኑ ምስ ሰብ ተረኺቡ፣ ፍጹም ኮይኑ ሓጢኣት ዘይተረኽቦ ኮይኑ ነቲ ሕጊ ዝፈጸመ ሓደ የሱስ ክርስቶስ ጥራይ እዩ፣ እቲ ሰብን ኣምላኽን ዝኾነ። ሃዋርያ ጳውሎስ ብዛዕባ እዚ ነገር እዚ ክነግረና ከሎ ኣብ ገላትያ ሳልሳይ ምዕራፍ ጥቕሲ 13ን 14፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ ነቲ በረኸት ኣብርሃም ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጸይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና ይብለና። እዚ ኣብዚ ቃል ተሻየጠና ዝብል ቅርብ ኢልና እንተረኣናዮ፣ ካብቲ ኤክሰግራዞ ዝብል ቃል ግሪኽ ከም ተተርጎመ ኢና ነስተውዕል። እዚ ኤክሰግራዞ ዝብል ቃል ኣብቲ ቀዳማይ ክፍለ ዘመን ብዙሓት ባሮት እዮም ነይሮም። ሮማውያን ዝገዝእዎም፣ ካልኦት እውን ዝገዝእዎም፣ ኣብ ትሕቲ ባርነት ባርያ ኮይኖም ከም ኣቕሓ ይነብሩ ነይሮም። ኣብ ትሕቲ ባርነት ክነብሩ ከለዉ፣ ዕድል እንተረኺቦም፣ ካብቲ ባርነቶም ክወጹ ዝኽእሉሉ መገዲ ነይርዎም። ንሱ ኸኣ ነቲ ዋጋ ነፍሶም፣ ዋጋ ሓርነቶም ዝኣክል ገንዘብ እንተዋህሊሎም፣ ከፊሎም ንነፍሶም ሓራ ከውጽዋ ሕጊ ነይሩ። ወይ ድማ ሃፍታም ሰብ ዝፈትዎም፣ ዝደንገጸሎም፣ እቲ ዘድሊ ዋጋ ነፍሶም ከፊሉ ሓራ ከውጽኦም ይኽእል ነይሩ። ነዚ ኸኣ ኤክሰገራዞ ኢሎም ይጽውዕዎ። ተዓዲጉስ ሓራ ዝወጸ ባርያ። ኣብ ትሕቲ ኣርዑት ባርነት ነይሩስ ንሱ ዋጋ ክኸፍል ስለ ዘይከኣለ፣ ካልእ ዋጋ ከፊሉስ ካብ ኣርዑት ባርነት ሓራ ዝገበሮ እዩ እቲ ኤክሰጉራዞ ዝብል ዘመልክቶ። ስለዚ ሃዋርያ ጳውሎስ ነዚ ናይ ገላትያ መልእኽቲ ክጽሕፍ ከሎ፣ ካብ መርገም ሕጊ ተሻየጠና ክብል ከሎ፣ ነዚ ሓሳብ እዚ እናሓሰበ ከም ዝኾነ እዮም እቶም ተምሃሮ መጽሓፍ ቅዱስ ዝነግሩና። እቲ ናይ ተዓዲግካ ሓራ ናይ ምዃን ዓቕሚ የብልካን ንርእስኻ ሓራ ክትገብር። ኩሉ ግዜ ኣብ ትሕቲ ባርነት ንዘላለም ክትነብር እንተዘይኮይኑ፣ ብናትካ ክእለትሲ ሓራ ካብቲ ባርነት ሓራ ክትወጽእ ፈጺምካ ኣይትኽእልን ኢኻ። እቲ ባርነት ናይ ሽዑ ዝነበረ ኸኣ ኣዝዩ ኣዝዩ መሪር ባርነት እዩ ነይሩ። እቲ ባርያ ዝበሃል ፈቓዱ ይብሉን፣ ናቱ ሓሳብ የብሉን፣ ናቱ ህይወት የብሉን፣ ናቱ ናብራ የብሉን። ኣብ ትሕቲ ጎይትኡ ተገዚኡ ንጎይትኡ ከሐጉስ ዝነብር፣ ጎይትኡ እንተደልዩ ክጸቕጦ፣ ተደልዩ ክሓርዶ፣ እንተደልዩ ድላዩ ክገብሮ፣ ተደልዩ ክሸጦ፣ ድላዩ ክገብሮ ከኣ ምሉእ ስልጣን ዝነበሮ እዩ። ካብ ሓደ ዘይጠቅም እተደርበየ ጨርቂ ዘይጠቅም ዓይነት እዩ ነይሩ እቲ ባርያ። ካብ ከምዚ ዓይነት ባርነት ግን ተገዚኡ ክወጽእ ይኽእል ነይሩ። ተዓዲጉ ክወጽእ ይኽእል ነይሩ። ኣዝዩ ዘገርም እዩ። ስለዚ ሕጊ ባርያ ገይርኩም ዝነበረ እዩ ዝብል ዘሎ ኣብዚ ሃዋርያ ጳውሎስ። ካብቲ ሕጊ ክትወጽሉ ዘይትኽእሉ፣ ካብቲ መርገም ሕጊ ክትወጽሉ ዘይትኽእሉ፣ ኣብ ትሕቲ ባርነትን ኣርዑትን ዝነበርኩም፣ ተገዚእኩም ዝነበርኩም፣ ደቂ መርገም ዝነበርኩም፣ ሓጢኣት ገዚእኩም፣ ዓጥዒቱ ሒዙኩም፣ መውጽኢ ዘይብልኩም ዝነበርኩም፣ ንሞት እተሸጥኩም፣ ንሞት እተፈረድኩም ዝነበርኩም፣ ደቂ ጸልማት ዝነበርኩም፣ ኣብ ትሕቲ ኣርዑት ሰይጣን ተገዚእኩም ዝነበርኩም፣ ባሮት ናይ ሰይጣን፣ ባሮት ናይ ሓጢኣት ዝነበርኩም፣ ከምቲ እቲ ጽሑፍ ኣብ ዕንጸይቲ ዝስቀል ዘበለ ርጉም እዩ ተጻሒፉ ከም ዘሎ፣ ክርስቶስ ምእንታና መርገም ኮይኑ ዋጋ ናህና ዕዳ ከፊሉ ካብ መርገም ሕጊ ተሻየጠና፣ ካብ መርገም ሕጊ ሓራ ኣውጻና፣ ኤክሰግራዞ ኮይኑ ሓራ ወጺእና። ሳላቲ ደም ገንሸል፣ ሳላ የሱስ ክርስቶስ ነቲ ዋጋ ስለ ዝኸፈሎ፣ ነቲ ሕጊ ዝሓቶ ኩሉ ኣዕጊቡ ጻድቕ ኮይኑ ስለ ዝተረኽበ፣ ናይቲ ንሕና ክንፍደዮ ዝግብኣና ኩሉ ዕዳ ባዕሉ ስለ ዝወሰደ፣ ብቑዕ ኮይኑ ስለ ዝተረኽበ፣ ነቲ ኣምላኽ ዝሓቶ ናይ ጽድቂ ሕቶ ብምሉኡ ከዕግብ ስለ ዝኸኣለ፣ ንዓና ኤክሰግራዞ ተዓዲግና፣ ተወጺእና፣ ካብ መርገም ሕጊ ሓራ ክንከውን ከኣልቲ ገይሩና። ክብሪ ንኣምላኽ ይኹን። ሃዋርያ ጳውሎስ ነቶም ስብከቱ ዝሰምዑ ዝነበሩ ኣብ ኣንጾክያ ናይ ጲስድያ ኣብ ቤት ጸሎት ኣይሁድ ተኣኪቦም ዝነበሩ ኣይሁዳውያንን ጵሮሰሌታትን ሕድገት ሓጢኣት ብምሕላው ሕጊ ሙሴ ዘይኮነ፣ እዚ እንተበልኩም፣ እዚ እንተበልኩም፣ ኩሉ ጎይታ ክኸፍል ከሎ ዋጋሲ ንኹሉ ይኸፊልዎ። ዘይተኸፍለ የለን፣ ዝኸሰና የለን። ነቶም ብክርስቶስ ዝኣመኑ ዘበሉ ኩነኔ የብሎምን። ነቶም ሕሩያት ኣምላኽሲ ዝኸሶም የለን። እቲ ዘጽድቕ ክርስቶስ ዘጽደቖምሲ ከሳሲ ኮይኑ ክረትዖም ዝኽእል የለን። ካብቲ ሕጊ ዝሓቶ ዘበለ ኩሉ ነገር የሱስ ክርስቶስ ብመስዋእቲ ሞቱ ሓራ ገይሩና እዩ። ብሕጊ ሙሴ ክትጸድቁሉ ዘይትኽእሉ ኩሉ ነገር ኢሉ ነቲ ሕጊ ዝሓቶ ዘበለ ኩሉ ብዘይተረፍ የሱስ ብሞቱ ከም ዝኸፈሎ እዩ ኣገንዚብዎም። ንኡ ብምእማኖምን ብምቕባሎምን ጥራይ፣ ካልእ ከይወሰኹ፣ ብእምነት ጥራይ ሕድገት ሓጢኣትን ጽድቂ ካብ ኣምላኽን ጽድቅን ካብ ኣምላኽ ከም ዝረኽቡ እዩ ጳውሎስን ባርናባስን ነዞም ሰባት ዘበሰርዎም። ነዚ ሓቂ እዚ ሃዋርያ ጳውሎስ ኣብቲ ንቅዱሳን ቆሎሴ ዝጸሓፎ መልእኽቱ ከምዚ ክብል ኣንጸባሪቕዎ ኣሎ። ጥቕሲ 13፣ ምዕራፍ 2 ጥቕሲ 13፣ ንብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን ሜትኩም ንዝነበርኩም ንኣኻትኩም እውን ምስኡ ህያዋን ገበረኩም። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ንኡ ኣብ መስቀል ሸንኪሩ ካብ ማእከልና ኣርሓቖ። እዚ ብሩኽ መድሓኒ ይቕረታ ክንረክብ፣ ምሕረት ምእንቲ ክንረክብ፣ ነቲ ዝቃወመናን ዝበኣሰናን ዝነበረ፣ እንተ ዘይፈጸምካዮ ኣይትጸድቕን ኢሉ ኣብ ትሕቲ መርገም ዓጽዩና ዝነበረ ሕጊ ንኸጽድቕ ኢሉ ዝተነብረ ሕጊ ንዕኡ መሊኡ፣ ነቲ ዝቃወመና ሕጊ ስዒሩ፣ ጎይታናን መድሓኒናን የሱስ ክርስቶስ ዕዳና ከፊሉ፣ ኣብ መስቀል ነቲ ዕዳና ኣብኡ ከፊሉ፣ ኣብ መስቀል ነቲ ዝቃወመና ሕጊ ሸንኪሩ፣ ካብ ማእከልና ንዕኡ ኣርሒቑ፣ ንኣና ካብ ሓጢኣት ሓራ ጌሩና፣ ጽድቂ ኣምላኽ ብክርስቶስ ክንቅበል ክኢልና። እቲ ብጣዕሚ ዘገርም ነገር፣ ነቶም ብዓመፅ ንጎይታና የሱስ ንሞት ሓሊፎም ዝሃብዎ ሰባት ኣይሁዳውያንሲ ብሞቱ ገይሩ ፍጹም ምሕረት ክገብረሎም፣ ናብ ክብሪ ከእትዎም ምፍቃዱ እዩ። ኣዝዩ ዘገርም እዩ። ክቐትልዎ ከለውስ ንሓጢኣቶም እዩ ዝመውት ነይሩ። ክቐትልዎ ከለዉ ብሞቱ ጽድቂ ክህቦምሲ ይቐትልዎ ነበሩ። ነጊርዎም ከዓ፣ እቲ ዝቐተልኩሞ የሱስ እንተ ተቐበልኩሞሲ ህይወት ክበኩም እዩ፣ ናብ ክብሪ ከእትወኩም እዩ፣ በደልኩም ክሓድገልኩም እዩ ኢሉ ነቶም ዝቐተልዎ ኣይሁድ እዩ ብስራት ዘበሰሮም። ጳውሎስ ባዕሉ ፈሪሳዊ ስለ ዝነበረ፣ ብምሕላው ሕጊ ክጸድቕ ኢሉ ህርድግ ዝብል ዝነበረ ሰብኣይ እዩ። ሕጊ ጽድቂ ከምጽኣሉ ከም ዘይክእል ድማ ኣጸቢቑ ዝፈለጠ ሰብ እዩ ዝነበረ። የሱስ ክርስቶስ ምስ ተገልጸሉ ንጳውሎስ፣ እሞ ብኡ ኣሚኑ ምስ ደሓነ፣ ምስ ተለወጠ፣ ነቲ ብእምነት ዝረኸቦ በረኸት ምድሓን ክነግር እዩ ዘመኑ ኩሉ ኣሕሊፍዎ። ነቲ ቅድም ብሕጊ ክጸድቕ ህርድግ ዝብል፣ ካብ ፈሪሳውያንሲ ካብቶም መሳቱ ጸብለል ዝበለ፣ ብኩሉ ሕጊ ጎደሎ ዘይብሉ ኮይኑ ክርከብ ዝጽዕር ዝነበረ፣ ኩሉ እቲ ናይ ኣይሁድ ስርዓት ክፍጽም ዝቃለስ ዝነበረ፣ ጽድቂ ብኡ ክረክብ፣ ንእግዚኣብሔር ከሐጉስ ኢሉ ዝጽዕር ዝነበረ፣ ዳሕራይ እንተርኢናዮ፣ እቲ ኩሉ ዝገበርክዎስ ከም ጓሓፍ ቆጽሮ ኣለኹ ኢሉ፣ ጓሓፍ እዩ፣ ኣይጠቅምን እዩ፣ ናብ ጽድቂ ኣየምጽእን እዩ ኢሉ ብእምነት ብየሱስ ክርስቶስ እቲ ምድሓን ምስ ረኸበ፣ እቲ ጽድቂ ምስ ረኸበ፣ ምስ ተፈትሐ፣ ካብ ባርነት ምስ ወፀ፣ ምስ ኣስተማቐሮ እቲ ምድሓን፣ ብእምነት ብየሱስ ክርስቶስ ዝርከብ ምድሓን ምስ ኣስተማቐሮ፣ ካብታ ዝደሓነላ መዓልቲ ኣትሒዙ ኣፉ ከፊቱ ብዛዕባ እዚ ምድሓን እዚ እናተዛረበ፣ እናተዛረበ፣ እናመሃረ፣ እናሰበኸ፣ እናኣወጀ፣ እመኑ፣ ብእምነት እዩ ምድሓን። የሱስ ክርስቶስ ኣሚንና ምእንቲ ክንድሕን እዩ መጺኡ። የሱስ ክርስቶስ ዝሞተ፣ ኣብ መስቀል ዝተሰቕለ፣ ናይ ሓጢኣትና ዋጋ ክኸፍል እዩ። ብኡ ዝኣምን ኣይፍረዶን እዩ። ብኡ እንተ ኣሚንኩም ክትድሕኑ ኢኹም። ንሱ ጥራይ እዩ መድሓኒ፣ ንኡ ተቐበልዎ እናበለ ዘመኑ ኩሉ፣ እተን ዝነበረን ዕድሚኡ ክሳዕ ህይወቱ ብመስዋእቲ እትሓልፍ ብስራት ወንጌል እናነገረ እዩ ህይወቱ ወዲእዎ። ብእምነት እምበር ብምሕላው ሕጊ ከም ዘይጽደቕ ድማ ደጋጊሙ፣ ደጋጊሙ፣ ደጋጊሙ እዩ ሰቢኹን ምሂሩን። ገለ ካብቲ ንሰበኻ ማሕበራት ንኹሎም ቅዱሳን ዝጸሓፈሎም ጽሑፈቱ፣ እቲ ዝበሎ ብዛዕባ ጽድቂ ብእምነት ከምዚ ኢሉ ተጻሒፉ ኣሎ። ኣብ ሮሜ ሳልሳይ ምዕራፍ ጥቕሲ 20 እንተርኢና፣ ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ፣ ማለት ጽድቂ ኣምላኽ ብምእማን የሱስ ክርስቶስ ንዝኣምኑ ኩሎም እዩ። በዚ ሌላን ጉሌላን የልቦን እሞ። ኣብ ጥቕሲ 28፣ ስለዚ ኸኣ ሰብ ብዘይ ግዝረት ሕጊ ብእምነት ከም ዝጸድቕ ንብል ኣሎና። ምጽዳቕ ብየሱስ እዩ። ምጽዳቕ ብሕጊ ኣይኮነን፣ ብምሕላው ሕጊ ኣይኮነን፣ ብግዝረት ኣይኮነን፣ ስርዓት ሰርሞኒ ናይ ሃይማኖት ብምሕላው ኣይኮነን። ጽድቂ ብእምነት እዩ፣ ጽድቂ ብየሱስ ክርስቶስ እዩ እናበለ፣ በዚ ድማ ሌላን ጉሌላን የለን። ንኹሉ እቲ ጽድቂ ተኸፊቱ እዩ። ንኣህዛብ እቲ ጽድቂ ብእምነት ብየሱስ ክርስቶስ፣ ንኣይሁድ እቲ ጽድቂ ብእምነት ብየሱስ ክርስቶስ ክወሃብ ፈቒዱ እዩ ኢሉ ይምስክር። ኣብ ቀዳማይ ቆሮንቶስ ምዕራፍ 1 ጥቕሲ 30፣ ጥቕሲ 30ን 31፣ ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም። እቲ ጽድቅን ምቕዳስን ምድሓንን ዝኾነልና የሱስ እዩ። ብኡ ኢኹም ጽድቂ ትረኽቡ፣ ብኡ ኢኹም እትቕደሱ፣ ብኡ ኢኹም ምድሓን ዝኾነልኩም ኢሉ ንሰብ ቆሮንጦስ ይነግሮም። ንሰብ ገላትያ ድማ ናብ ገላትያ 2ይ ምዕራፍ ጥቕሲ 16 እንተርኢና፣ ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ከም ግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና ኢሉ ይዛረብ። እንደገና ኣብ 3ይ ምዕራፍ ጥቕሲ 11 ኣብ ገላትያ፣ ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ፣ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ይብል። ንሰብ ፊልጲ ክጽሕፈሎም ከሎ ድማ ንኹለን ማሕበራት ይጽሒፍለን። ንሮሜ ጽሒፍሉ ርኢናዮ፣ ንቆሮንቶስ ጽሒፍሎም፣ ከምኡ ኢሉ ንገላትያ፣ ንሰብ ገላትያ ጽሒፍሎም፣ ንሰብ ፊልጲ፣ ንሰብ ቆሎሴ፣ ንኹሎም ተን ዝጸሓፈን መልእኽትታቱ መሰረተን ናይ ምድሓን እምኒ ማእዝን፣ ናይ ምድሓን መወዳእታ፣ ናይ ምድሓን መጀመርያ የሱስ ክርስቶስ እዩ። ብኡ ጥራይ ኢና ክንድሕን እናበለ እዩ። ከምቲ ጴጥሮስ ዝበሎ፣ ኣብ ትሕቲ ሰማይ ክንድሕነሉ እንኽእል ካልእ ስም ንሰብ ኣይተዋህበን ኢሉ፣ ብዘይካ ብየሱስ ክርስቶስ ምድሓን ከም ዘየሎ ገሊጹን ኣረጋጊጹን ኣሎ። ኣብ ፊልጲ 3ይ ምዕራፍ ጥቕሲ 9፣ ኣየን እሞ ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ፣ ብኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታና ኢለ፣ ስሊኡ እዚ ኩሉ ተወጻዕኩ። ኩሉ ከም ወጽዓ እቆጽሮ፣ ከም ጓሓፍ እቆጽሮ ኣለኹ። እቲ ብሕጊ ዝመጽእ ጽድቀይ ዝበልክዎስ ጓሓፍ ኮይኑ ኢሉ። እሱስ የጽድቐኒ ኢለ ሓሲበ ይኸይድ ነይረ። እቲ ሕጊ ግን ኣየጽድቐንን። ዘጽድቐኒ ትምክሕተይ ዝኾነ ግን እቲ ብእምነት ካብ ኣምላኽ ብክርስቶስ የሱስ ዝረኸብክዎ፣ ካብ ኣምላኽ ዝተረኸብክዎ ጽድቂ እዩ ኢሉ ኣብዚ ይዛረብ። ክብሪ ንኣምላኽ ይኹን። ጽድቂ ብምሕላው ሕጊ ኣይኮነን። ጽድቂ ብእምነት እዩ። ምድሓን ብምሕላው ሕጊ ኣይኮነን። ምድሓን ብእምነት እዩ። ብእምነት ብየሱስ ክርስቶስ እዩ። ብሕጊ ዝጽደቕ ነይሩ እንተዝኸውን፣ እቲ ህያው ዝኾነ ኣምላኽ የሱስ ክርስቶስ ስጋ ለቢሱ ሰብ ኮይኑ ኣብዚ ምድሪ እዚ ኣይምተረኽበን። ኢሳያስ ክነግረና ከሎ፣ ንሱ ንኹሉ ሕማምና ኣብ ስግኡ ኣብ ነፍሱ ጸዓኖ፣ ንኹሉ ሓጢኣትና ኣብ ስግኡ ጾሮ፣ ምእንታና ኸኣ እዩ ሞይቱ ኢሉ ኢሳያስ ኣቐዲሙ ቅድሚ 500 ዓመት ኣቢሉ ብትንቢት የሱስ ክርስቶስ ንሓጢኣትና ኣብ ስግኡ ጸይሩ ዋጋ ሓጢኣትና ከም ዝኸፍል፣ መገዲ ምድሓን መገዲ ጽድቂ ኸኣ ከም ዝኸፍተልና ተዛሪቡ። ምድሓን ሕጊ ከድሕኖ ንሰብ ስለ ዘይከኣለ እዩ የሱስ ክርስቶስ ኣብ ክንዳና መጺኡ ሞይቱ ካብ ሓጢኣት ሓራ ክንከውን ዝገበረና። ብዘይክኡ ድማ ከምኡ ክገብር ዝኽእል ኣብዛ ምድሪ ክእለትን ስልጣንን ዘለዎ ካልእ የለን። ከጽድቐና ዝኽእል የሱስ ክርስቶስ ጥራይ እዩ። ከመይሲ ንሱ ንጽድቂ ኣምላኽ ከዕግብ ዝኽእል ንሱ እዩ። ብናይ ኣምላኽ ሸነኽ ከም ኣምላኽ፣ ብናይ ሰብ ሸነኽ ብድኻም ሰብ ከኣ ከም ሰብ፣ ብድኻምና ክድንግጸልና ዝኽእል እሙን ሊቀ ካህናት ከም ሰብ፣ ብናይ ኣምላኽ ከኣ ልክዕ ማዕረ ኣምላኽ ፍቓድ ኣምላኽ ዝፈልጥ፣ ንኽልቲኡ ጫፍ ንሰብን ንኣምላኽን ኣብ ማእከል ኮይኑ ከራኽቦ ዝኽእል የሱስ ክርስቶስ ወዲ ኣምላኽ ጥራይ እዩ። እቲ ተሓርደ፣ ኣብ ክንዳና ዝሞተ፣ ኣብ መስቀል ተሰቕለ ንሱ ጥራሕ እዩ። ካልእ ከተዓርቐና ዝኽእል ጻድቕ ሰብ የለን። ካልእ ከተዓርቐና ዝኽእል መልኣኽ የለን። ካልእ እዚ ኢልና እንብሎ ክንጽውዖ ንኽእል ዝኾነ ይኹን ዓይነት ፍጡር ኣብዚ ምድሪ ዘሎ ይኹን ኣብ ሰማይ ዘሎ ይኹን ምስ ኣምላኽ ክዓርቀና ዝኽእል ዓቕሚ ዘለዎ ወላ ሓደ የለን። ዓቕሚ ዘለዎ ክዓርቀና ዝኽእል ብቑዕ ኮይኑ እተረኽበ ግና የሱስ ክርስቶስ እዩ። ኣብ ራእይ ዮሃንስ ከምኡ ኢሉ ኣሎ። ነቲ መጽሓፍ ክግንጽሎ፣ ነቲ ማሕተም እውን ክፈትሖ ብቑዕ ኮይኑ ዝተረኽበ ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ሓደ እኳ ኣይተረኽበን። ስለ ዘይተረኽበ በኸኹ ኢሉ ዮሃንስ። ሓደ ግና ኣሎ፣ ነቲ መጽሓፍ ክግንጽሎ፣ ነቲ ማሕተም እውን ክፈትሖ ዝበቕዕ ብቑዕ ዝኾነ ኣሎ፣ ብቑዕ ዝኾነ ኣሎ። ንሱ ኸኣ ናይ ይሁዳ ኣንበሳ ዝኾነ፣ ተሓሪዱ ከም ዝነበረ ገንሸል ዝመስል፣ ንሱ ግና ነቲ ማሕተም ክፈትሖ፣ ነቲ ሲል ክሰብሮ ክፈትሖ ከም ዝኽእል መስኪሩ። ንሱ ብቑዕ ከም ዝኾነ መስኪሩ። ንሱ ጥራይ እዩ ኣብ ቅድሚ ኣምላኽ ክቕርብ ዝኽእል። ንሱ ጥራይ እዩ ንሰብ ጻድቕ ገይሩ ኣብ ቅድሚ ኣምላኽ ከምጽኦ ዝኽእል። እቲ ንሱ ዝኸፈሎ ዋጋ ጥራይ እዩ ንሰብ ምድሓን ክህቦ ዝኽእል። ንሱ ጥራይ እዩ ማእከላይ ዓራቒ፣ ካልእ ማእከላይ የለን። የሱስ እዩ ማእከላይ መድሓኒ። ብኡ ዝኣምን ኣይፍረዶን፣ ንኡ ዘይተቐበሎን ዘይኣመኖን ግና ተፈሪድዎ ኣሎ። እቲ ፍርዲ ንሱ እዩ ክኸውን ኣብ መወዳእታ። እቲ ጽድቂ እንረኽበሉ መገዲስ ንወደይ ተቐቢልካዮ ዶ ኣይተቐበልካዮን? እቲ ዝቐረብኩልካ ናይ ጽድቂ መገዲስ ተቐቢልካዮ ዶ ኣይተቐበልካዮን እዩ ክኸውን። ብኡ ይኸውን። እቲ ዝፈርድሲ መንፈስ ቅዱስ ምስ መጸ ንዓለም ክረትዓ እዩ። ብሓጢኣታ ምስ በለ በየናይ ሓጢኣት? ንየሱስ ንሱ ክርስቶስ ምዃኑ ብዘይምቕባሎም እዩ ይብል። ስለዚ እቲ ፍርዲ ንየሱስ ክርስቶስ ተቐቢልካዮ ዶ ኣይተቐበልካዮን? ነቲ ዝገበሮ ኣሚንካዮ ዶ ኣይኣመንካዮን እዩ። ሕግን ስርዓትን ደርዲርካ ኩሉ ጌርካ ስለ ዝፈጸምካዮ ኣይትጸድቕን ኢኻ። ወይ ጽቡቕ ግብርኻ ካብ ክፉእ ግብርኻ ስለ ዝበዝሐ መገዲ ጽድቂ ኣይትረኽባን ኢኻ። ብቑዕ ኬንካ ነቲ ኣምላኽ ዝሓቶ ናይ ጽድቂ ሕቶ ብቑዕ ኬንካ ክትርከብ ፍጹም ኣይትኽእልን ኢኻ። መጽሓፍ ቅዱስ ከምኡ ደጋጊሙ እዩ ዝነግረና። ከምቲ ዓንተወይ ዝበልናዮ ንእዮብ፣ እዮብ ዝበሎ ካብ ሰብሲ፣ ካብ ደቂ ሰብ፣ ካብ ውሉድ ሰበይቲሲ ኣብ ቅድሚ ኣምላኽ ጻድቕ ኮይኑ ክርከብ ዝኽእልሲ ዋላ ሓደ የለን። ኣሽንኳይዶ እዚ ሰብ፣ እዚ ሓሰኻ፣ እዚ እብእብ ኢሉ። ሰብሲ ድኹም እዩ ኢሉ። መላእኽቲ እኳ፣ ፀሓይን ወርሕን እኳ ከምቲ ዘለዎ እኳ ንጽድቂ ኣምላኽ ከዕግባ ኣይክእላን እየን፣ ምስ ጽድቂ ኣምላኽ ኣይወዳደራን እየን። ንጽድቂ ኣምላኽ ኣዕጊቡ ኣብ ቅድሚ ኣምላኽ ብቑዓት ገይሩ ከቕርበና ዝኽእል ግና እቲ ብቑዕ ዝኾነ የሱስ ክርስቶስ ጻድቕ፣ እቲ ገንሸል ኣበርን ሓጢኣትን ዘይነበሮ፣ ምሉእ ጽድቂ ዝነበሮ፣ ኣብ ክንዳና ግና ሓጢኣት ለቢሱ ሓጢኣተኛ ኮይኑ ዝተሰውአ ዝሞተ፣ ንጽድቅና ድማ ካብ ምዉታት ዝተንስአ፣ ሕጂ ኸኣ ኣብ የማን ኣምላኽ ዝጽበየና ዘሎ ወዲ ኣምላኽ የሱስ ክርስቶስ፣ ማእከላይ ዓራቒ ዝኾነ ንሱ ጥራይ እዩ መድሓኒ። ብኡ ዝመጽእ ይጸድቕ፣ ብኡ ዝመጽእ ኣይኩነንን እዩ። ብኡ ዝመጽእ ርስቲ ኣለዎ። ብኡ ዝመጽእ ካብ ጸልማት ናብ ብርሃን ይሰጋገር እዩ። ብኡ ዝመጽእ ካብ እግዚኣብሔር ሞጎስ ይረክብ እዩ። ብኻልእ መገዲ ግና የለን። ኣይንታለል፣ ኣይንታለል። ካልእ መድሓኒ እዩ ዝበሃል እኒኦ ንበሎ። ክንድና የሱስ ክርስቶስ ኮይኑ፣ ጠበቓ ኮይኑ ከድሕነና ዝኽእል ካልእ ምንም ነገር የብልናን። ብዘይካ የሱስ ክርስቶስ እቲ ጻድቕ። ንዕኡ ጥራይ ክንፈልጦ፣ ብኡ ክንኣምን እሞ ክንድሕን እዩ ኣምላኽ እቲ መገዲ ሰሪዑልና ዘሎ። ንሳ እያ እታ ሓቂ። ብዙሕ ሓቅታት ክህሉ ኣይክእልን እዩ። ሓቂ ሓንቲ እያ። ሓንቲ እያ። ንሳ እያ እታ ሓቂ። እታ መገዲ ጽድቂ ብዙሕ ክኸውን ኣይክእልን እዩ። መገዲ ጽድቂ ሓንቲ እያ። ብዙሕ መገድታት ናብ ካልእ እዩ ዝወስድ። እታ ሓቀኛ መገዲ ግን ሓንቲ እያ። የሱስ ክርስቶስ ባዕሉ ናብ ኣምላኽ ዘብጽሕ መገድን ሓቅን ህይወትን ከም ዝኾነ መስኪሩ ኣሎ። ብዘይ ብኣይ ሓደ እኳ ናብ ኣቦ ዝበጽሕ የሎን ኢሉ ብቓሉ ገይሩ ነጊሩና ኣሎ። እዚ የሱስ ክርስቶስ ጥራይ መድሓኒ። ብኡ እንተ ኣመንና ክንድሕን ኢና። ንኡ እንተ ተቐበልናዮ ክንድሕን ኢና። ንኡ እንተ ኣበናዮ ግን ኣብ ትሕቲ ፍርዲ ኢና ዘሎና። መምለቑ ፍርዲ የብልናን። ሕጊ ኣየድሕነናን እዩ። ጻድቃናት ጸልዮም ኣየድሕኑናን እዮም። ጽቡቕ ግብርና ኣየድሕነናን እዩ። ብሩኻት፣ መጽሓፍ ቅዱስ ንሱ እዩ ዝምህረና። መጽሓፍ ቅዱስ ዝብሎ ኸኣ ንሱ ጥራይ እዩ ሓቂ። ስለዚ ኣብዚ ንሪኦ ዘለና ጳውሎስን በርናባስን ኣብ ኣንጾኪያ ናይ ጲስድያ ኣብ እስያ ምስ መጹ፣ ኣብ ቤት መቕደስ ናይ ኣይሁድ ኣትዮም ክሰብኩ ዕድል ምስ ተዋህቦም፣ ነቶም ኣይሁዳውያንን ንጶሮሶሌታትን ነቶም ተኣኪቦም ዝነበሩ ኣብቲ ቤት መቕደስ ዝነገርዎም መገዲ ምድሓን እዚ እዩ። በቲ ካብ ሙሴ ዝተቐበልኩሞ ሕጊ ክትጸድቁ ኣይትኽእሉን ኢኹም። ብእምነት ብየሱስ ኢኹም ትጸድቁ ኢሎም እዮም ነጊሮሞም። ሃዋርያ ጳውሎስ እዚ ብስራት ምድሓን ብእምነት ብየሱስ ምስ ኣበሰሮም፣ እቲ ንሳቶም ዘርኣይዎ ግብሪ መልሲ እንታይ ከም ዝነበረ ቅዱስ ሉቃስ ካብ ጥቕሲ 42 ንደሓር ዘሎ ኣዘንትዩልና ኣሎ። ከምዚ ክብል፣ ንሳቶም ክወጹ ከለዉ ኸኣ በታ ትመጽእ ሰንበት እዚ ቃላት እዚ ክነግርዎም ለመንዎም። እቲ ኣኼባ ምስ ተበተነ ኸኣ ካብ ኣይሁድ፣ ካብቶም ንኣምላኽ ዝፈርሁ ጵሮሰሌታትን ብዙሓት ንጳውሎስን ንበርናባስን ሰዓቡ። ንሳቶም ክነግርዎም ከለዉ ኸኣ ብጸጋ ኣምላኽ ክጸንዑ መዓድዎም። በታ እትስዕብ ሰንበት ከኣ ዳርጋ ኹላ እታ ኸተማ ቃል ኣምላኽ ክትሰምዕ ተኣከበት። ኣይሁድ እቲ እኩብ ሰብ ምስ ረኣዩ ቅንኣት መልኦም፣ እናተኸራኸሩን እናተጻረፉን ከኣ በቲ ጳውሎስ ዝብሎ ቃል ተኻትዑ። ጳውሎስን በርናባስን ከኣ ተቢዖም ከም ዝበሉ፣ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ። ካብ ደፋእኩምዎን ንናይ ዘለኣለም ህይወት ብቑዓት ከም ዘይኮንኩም ከኣ ብርእስኹም ካብ ፈረድኩምን፣ እግዚኣብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ንኣህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ፣ እንሆ ገጽና ናብ ኣህዛብ ንመልስ ኣሎና። ኣህዛብ ከኣ እዚ ሰሚዖም ተሓጐሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለኣለም እተመደቡ ዘበሉ ኹላቶም እውን ኣመኑ። ቃል እግዚኣብሔር ናብ ኩላ እታ ሃገር በጽሐ። ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስትን ነቶም ዓበይቲ ዓድን ኣነዓብዎም። ኣብ ጳውሎስን ኣብ በርናባስን ድማ ስደት ኣልዓሉ። ካብ ወሰን ሃገሮም እውን ሰጎግዎም። ንሳቶም ከኣ ተጎጋ እግሮም ነገፉሎም እሞ ናብ ኢቆንዩም ከዱ። እቶም ደቂ መዛሙርቲ ብሓጎስ መንፈስ ቅዱስ መልኡ ኢሉ ይነግረና። እዚ ጽሑፍ እዚ ኣዝዩ ብዙሕ ክቡር ነገራት ሒዙ ኣሎ። ቀስ እናበልና በብሓደ ከኣ ክንሪኦ ኢና። ኣብ ሮሜ ምዕራፍ 1 ጥቕሲ 16 ጳውሎስ ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን ከም ዝኾነ ይነግር። እቲ ኣብዚ ጥቕሲ እዚ ኣብ ሮሜ ምዕራፍ 1 ጥቕሲ 16 ሃዋርያ ጳውሎስ ጠቒስዎ ዘሎ ሓይሊ ዝብል ካብቲ ዱናሚስ ዝብል ቃል ግሪኽ ዝተተርጎመ እዩ። እቲ ዳይናማይት ዝብል ቃል ናይ እንግሊዝኛ ድማ ካብዚ ዱናሚስ ዝብል ቃል ግሪኽ ዝተወርሰ እዩ። እዚ ዳይናማይት ዝብል ቃል እንግሊዝኛ ድማ ነቲ ዘይተኣደነ ሓይሊ ዘለዎ ኣኽራናት ዘፍርስ ተተኳሲ መሳርሒ እዩ ዘመልክት። ሃዋርያ ጳውሎስ በዚ ርድኢት እዚ እዩ ነቲ ማእለያ ዘይብሉ ሓይሊ ህይወት ደቂ ሰባት ከም ቅጽበት ናብ ጽቡቕ ዝልውጥ ሓይሊ ህይወት፣ ሓይሊ ወንጌል ክገልጽ ምስ ደለየ እዩ ተጠቒሙሉ ዘሎ። እቲ ሓይሊ ዝብል ዲኖሞስ ዝብል እዩ። መወዳእታ ዘይብሉ ሓይሊ፣ ማእለያ ዘይብሉ ሓይሊ፣ ክትጾሮ ዘይትኽእል ሓይሊ፣ ነገራት ክልውጥ ዝኽእል ሓይሊ ከመልክት ዝጥቀሙሉ እዩ። ጳውሎስ ከኣ ንዕኡ እዩ ተጠቒሙ። ስለዚ ወንጌል ሓይሊ ኣለዎ። ወንጌል ንሰባት ናይ ምልዋጥ ሓይሊ ኣለዎ። ወንጌል ንሰባት ናይ ምርታዕ ሓይሊ ኣለዎ። ወንጌል ምስ ተሰብከ ከም ቅጽበት ዓይኒ ንሰባት ሓሳባቶም ክቐይር ዝኽእል እዩ። ወንጌል ምስ ተሰብከ ነቶም ዝኣምኑ ሓይሊ ኣምላኽ ኮይኑ ክልውጦምን ከድሕኖምን ከሎ፣ ነቶም ዘይኣምኑ ግና ንጽልእን ተቃውሞን እዩ ዘለዓዕሎም። ወንጌል ቅድም ሓጢኣተኛ ምዃንካ እዩ ዘፍልጠካን ዝረትዓካን። ድሕሪኡ ድማ ካብ ሓጢኣትካ እትድሕነሉ መገድን ጸጋን እዩ ዘፍልጠካ። ገለ ሰባት እቲ ስብከት ወንጌል ብመንፈስ ቅዱስ ተሰንዩ ሓጢኣቶም ምስ ኣፍለጦም ወይ ብሓጢኣቶም ምስ ወቐሶም፣ ምስ ረትዖም፣ ኣብ ክንዲ ብንስሓ ናብ ኣምላኽ ዝምለሱ፣ ኣንጻርቲ ንሕልናኦም ዝረትዕ ዘሎ ወንጌልን ኣንጻርቶም ወንጌል መንግስቲ ኣምላኽ ዝሰብኩ ዘለውን እዮም ዝለዓዓሉ። ምኽንያቱ እቲ ወንጌል ሕቡእ መንነቶም ቀሊዑ ዕርቃኖም ስለ ዘውፅኦም፣ ድኻሞምን ውድቀቶምን ስለ ዘርእዮም፣ ዓስቢ ሓጢኣት ከኣ ፍርዱ ሞት ከም ዝኾነ ስለ ዘፍልጦም፣ ነይቲ ሓይሊ ቃሉን ወቐሳ መንፈስ ቅዱስን ክዕገስዎ ኣይክእሉን። ነቲ ካብ ሓጢኣትን ፍርድን ከድሕኖም ዝኽእል ዝንገሮም መገዲ ጽድቂ ድማ ጸማም እዝኒ ክህብዎ እዮም ዝመርጹ። ብዘይተኣደነ ጽልኢ እናተደፍኡ ኸኣ ነቲ ብስራት ወንጌል ዘምጽኣሎም ሰብ ንምጥፋእ እዮም ዝህንደዱ። ኣብዚ ሒዝናዮ ዘለና ክፍሊ ጽሑፍ ከም ዝነግረና ድማ፣ እቶም መራሕቲ ኣይሁድ፣ ጸሓፍትን ፈሪሳውያንን ነቲ ልቦም ዝረትዕ ዝነበረ ወንጌል ጎይታናን መድሓኒናን የሱስ ክርስቶስ ኣብ ክንዲ ምቕባል፣ እቲ ህዝቢ ሓዲጉና ይኸይድ ኣሎ ኢሎም ስለ ዝሓሰቡ፣ ነቲ ብስራት ዘበሰሮም፣ ነቲ ንምድሓን ዝመጾም ወንጌል ጸማም እዝኒ ሂቦም፣ ኣንጻር ጳውሎስን ባርናባስን እዮም ተላዒሎም። ስለዚ ቃል ኣምላኽ ሓይሊ ኣለዎ። ወንጌል ሓይሊ ኣለዎ። መጽሓፍ ቅዱስ ክነግረና ከሎ ኣብ ዕብራውያን 4 ጥቕሲ 12፣ ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ዝበልሕ እዩ፣ ኣብ ውሽጢ ዓጽሚ ይኣቱ፣ ኣብ ኣንጉዕ ይኣቱ፣ ኣብ መፈላልዮ ይኣቱ፣ ኣብ ሕልና ይኣቱ እሞ ይረትዕ፣ የንበርክኽ ኢሉ ይዛረበና። ህያውን መስለጥን እዩ ቃል ኣምላኽ። ሓይሊ ኣለዎ። ንሰባት ኣብ ውሽጢ ኣትዩ ክረትዕ ሓይሊ ኣለዎ ወንጌል። ውሽጦም ቀሊዑ ከም ብርሃን ግልጽ ኣቢሉ ውሽጦም እቲ ክፍኣቶም ገሊጹ ከርእዮም፣ ኣብ ውሽጦም ተሓብአ ኣምጺኡ ኣብ ሓሳቦም ግልጽ ገይሩ፣ ኣብ ሕልኖኦም ተሓብአ ግልጽ ገይሩ ከርእዮም ሓይሊ ኣለዎ ወንጌል። ወንጌል ከምኡ ይገብር እዩ። ስለዚ ወንጌል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግና ሓይሊ ኣምላኽ ንምድሓን ኢልዎ ኣሎ። ሓይሊ ኣለዎ ወንጌል። ስለዚ እቲ ወንጌል ምስ መጸ ንገሊኦም ሓይሊ ንምድሓን ክኸውን ከሎ፣ ንገሊኦም ግን እንጽርጽሮት፣ ጽልኢ እዩ ዝፈጥረሎም። ኣብዚ ሕጂ ዘንበብናዮ ጽሑፍ ቀስ ኢልና ክንሪኦ ኢና። ወንጌል ምስ ተሰብከ፣ እቲ ሰባት ዝህብዎ ግብረ መልሲ ንወንጌል በበይኑ ከም ዝኾነ፣ ኣብዛ ጽሕፍቲ እዚኣ እኳ ገሊኦም ዝህብዎ ግብረ መልሲ ኣወንታዊ ክኸውን ከሎ ነቲ ወንጌል፣ ገሊኦም ከኣ ዝህብዎ ግብረ መልሲ ነቲ ወንጌል ኣሉታዊ ኮይኑ ኢና እንረኽቦ። ንሎሚ ብዚ ደው ከነብል ኢና፣ ሰዓትና ኣኺሉ ስለ ዘሎ። ኣብ ልብና ሎሚ ክንሕዞ እንደሊ እግዚኣብሔር እውን ዝዛረበና ዘሎ ብዛዕባ እቲ ምድሓን እዩ፣ ብዛዕባ ናይ ዘላለም ህይወት እዩ። ሰብ ሓጺር እዩ ዕድሚኡ። ኤልፋዝ ሰሜናዊ ከምኡ ኢሉ ኣሎ። ኣብ ነንመዓልቲሲ ተዓጽዶም ኢሉ። ንሰባሲ መዓልቲ መዓልቲ ይዕጸዱ እዮም ኢሉና ኣሎ። መዓልቲ መዓልቲ ዝኸዱ ኣለዉ። Every single day ሰባት ካብዛ ምድሪ እዚኣ ይግዕዙ እዮም። ድንኳኖም ይጥቕልሉ። ሽኻል ድንኳኖም የውጽኡ። ምንባር ኣብዛ ምድሪ እዚኣ ህይወቶም ዘብቅዕ መንእሰያትን ንኣሽቱን ቆልዑን ህፃውንትን ኣረገውትን ሽማግለታትን በብግዚኡ ዕድሚኦም ተወዲኡ ካብዛ ምድሪ እዚኣ ይኸዱ። ሰብ ድኹም እዩ። ሰብ ሓመድ እዩ ኢልዎ። ሰብ ሓመድ እዩ እሞ ናብ ሓመዱ ኸዓ ይምለስ እዩ። ስለዚ ሕጂ ብዛ ምድሪ እዚኣ ከለና ዳሕራይ ገጽ እቲ ጻድቕ ኣምላኽ ክንርኢ ምእንቲ ክንክእል መገዲ ጽድቂ ተኸፊቱልና ኣሎ። ነዚ ተኸፊቱልና ዘሎ ዕድል ንጠቐመሉ። Too late ከይተባህለ ከሎ፣ ተወዲኡ እቲ ግዜ ከይተባህለ ከሎ፣ ኣይፈልጠኩምን እየ ዝበሃለሉ ግዜ ከይመጸ ከሎ፣ እቲ ማዕጾ ከይተዓጽወ ከሎ፣ ሕጂ ግዜ ከሎ፣ ነቲ ንምድሓንና እተገልጸ የሱስ ክርስቶስ ወዲ ኣምላኽ ክንፈልጦ ልብና ንኽፈት፣ ዕድል ንሃቦ። ኣብ ግዜ ኖህ፣ ኖህ እዚ ኩሉ ዘመን ወንጌል ክሰብኽ፣ ጥፍኣት ይመጽእ ኣሎ፣ ጥፍኣት ንዓለም ይመጽእ ኣሎ፣ ንምድሓን ዝኸውን መርከብ ሰሪሐ ኣለኹ፣ እንሆ መርከብ ሰርሕ ኣለኹ፣ ጥፍኣት ይመጽእ ኣሎ፣ ምእንቲ ክትድሕኑ ብዛ መርከብ እዚኣ እተው፣ ኣብዛ መርከብ እዚኣ እተው እናበለ 120 ዓመት ሰቢኹ፣ ሰቢኹ፣ ሰቢኹ። እታ መዓልቲ ምስ ኣኸለት ፍርዲ ኣምላኽ መጽዩ። ማይ ኣይሂ ተፈንዩ። ዓለም ብምልእታ ተፈሪዳ። ኖህ ምስ ሻምናይ ምርእሱ ግና በታ ዝሰርሓ መርከብ ብእምነቱ ደሓነ። እታ ማዕጾ ሸውዓተ መዓልቲ ድሕሪ 120 ዓመት ኖህ ኣብ መርከብ ምስ ኣተወ ሸውዓተ መዓልቲ ማዕጾ ተኸፊቱ ነበረ። ሸውዓተ መዓልቲ፣ ሓደ መዓልቲ ዕድል ተዋሂብዎም፣ ካልኣይ መዓልቲ፣ ሸውዓተ መዓልቲ ዝናም ክመጽእ ተቐሪቡ ከሎ፣ ኣብታ ናይ መወዳእታ ሰዓት እውን ዕድል ተዋሂብዎም። ነቲ ዕድል ግን ኣይተቐበልዎን። ፍርዲ ኣምላኽ መጺኡ ኸኣ ነታ ቀዳመይቲ ዓለም ሰጠማ። ኣብ ማይ ጠሓለት። ተኾነነት። ሕጂ ድማ ቃል ኣምላኽ ቃል ወንጌል ይንገር ኣሎ። ብዝተፈላለየ መገዲ ይንገር ኣሎ። ኣብያተ ክርስቲያናት ይንገር ኣሎ። ብመራኸቢ ብዙሓን ይንገር ኣሎ። ብዩትዩብ ብዝተፈላለየ መገዲ ይንገር ኣሎ። እቲ ምድሓን ክንረኽበሉ ዝግባኣና ብኣምላኽ ተዋህበና መገዲ እንታይ ከም ዝኾነ ይንገረና ኣሎ። ኣምልጡ፣ ውፁ። መገዲ ምድሓን ተኸፊቱ ኣሎ። መምለጢ የሱስ እዩ፣ መድሓኒ የሱስ እዩ። ኣብ ትሕቲ ምድሪ ክንድሕነሉ ዝግባእ ንኣና ተዋህበና ኣምላኽ ዝሃበና የሱስ ጥራይ እዩ ንብል ኣለና ደጊምና። እዚ ድሓኑ፣ ንየሱስ ዕድል ሃብዎ ኣብ ህይወትኩም፣ ጎይታ ህይወትኩም ግበርዎ፣ ልብኹም ክፈትሉ፣ ካብ ሓጢኣትኩም ተመለሱ፣ ተቐበልዎ ነቲ መድሓኒ። ህይወት ክኾነልኩም፣ መዓልትታትኩም ምእንቲ ክትጽብቕ፣ ናይ ዘላለም መንግስቲ ምእንቲ ክትረኽቡ፣ ኣብ ቅድሚ ኣምላኽ ምቋም ምእንቲ ክከኣለኩም፣ ርስቲ ኣብ ሰማይ ምእንቲ ክህልወኩም፣ መንግስቲ ኣምላኽ ምእንቲ ክትወርሱ፣ ነዚ መድሓኒ እዚ ንየሱስ ክርስቶስ ጎይታ ተቐበልዎ፣ ክትድሕኑ ኢኹም። ኩላና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ደቂ ሰባት ኢና፣ ድኹማት ኢና። ወጎይታ ምሕረት ግበረልና። ሕጂ ድማ ነቲ ዝለኣኽካዮ ወድኻ የሱስ ክርስቶስ ልብና ከፊትና ክንቅበሎ፣ ብምርዳእ ብምስትውዓል ተረቲዕና መገድና ክንቅይር፣ እቲ ኣብ መስቀል ተገብረ መስዋእቲ ንምንታይ ከም ዝኾነ ከነስተውዕሎ ክንክእል ልብና ክኽፈት እግዚኣብሔር፣ ነቲ ዝሃብካና ምድሓን ዕሽሽ ከይንብሎ፣ ከም ሰብ እብራውያን ከይንኸውን፣ ካብ ቀዳማይና ዳሕራይና ከይገድድ እግዚኣብሔር ክትረድኣና፣ ነቲ ምእንታና እተሰውአ ገንሸል ወድኻ የሱስ ክርስቶስ ስፍራን ግደን ኣብ ልብና ክህልዎ፣ ህይወትና ጠቕሊሉ ንሱ ክገዝእ፣ ንዕኡ ክንህቦ ክትረድኣና ብስም ኢየሱስ እጽሊ ኣለኹ። ኣብ መስመር ኮይኖም ነዚ ቃል እዚ ዝከታተሉ ጎይታ ንኣኻ ዘይፈለጡ ብመንፈስ ቅዱስ ክትድግፎም፣ ልቦም ክትረትዕ፣ የሱስ ክርስቶስ ጎይታ ህይወቶም ክትከውን ከተድሕኖም እጽሊ ኣለኹ። እግዚኣብሔር መንፈስ ቅዱስ ኣብ ዘዘለውዎ እቶ፣ ልቦም ኳሕኩሕ፣ ህይወቶም ኳሕኩሕ፣ ርትዒ ሃቦም፣ ናባኻ ምለሶም፣ ሰሓቦም፣ ይውፁ፣ ብገመድ ፍቕሪ ጉተቶም፣ ናባኻ ኣምጻዮም። ወዲ ኣምላኽ የሱስ ክርስቶስ ጎይታ ህይወቶም ኩን። ወጎይታ ዘመንና ኩሉ ንኣኻ ይኹን። ወእግዚኣብሔር ከምቲ ጳውሎስ ካብታ እተለወጠላ መዓልቲ ኣትሒዙ ነቲ ብስራት ወንጌል ክሳዕ ዕለተ ሞቱ ዝነገረ፣ ከምኡ ክንነግር ከኣ ጸጋኻ ኣብዝሓልና። ነቶም ነገርቲ ወንጌል ሓይልን ጸጋን ሃብ፣ ትብዓት ሃብ። ቃልካ ብትብዓት ክነግሩስ እዩ እግዚኣብሔር ብመንፈስ ቅዱስ ምልኣዮም። ጎይታ ክብሪ፣ ኩሉ ክብሪ ንኣኻ ንበካ ኣሎና። ስለ ዝነበረና ግዜ ጎይታ ተመስገን። ምሸትና ኩሉ ባረኽ። ሕጂ ድማ ካብዚ ወፂእና ክንከይድ ከለና መገድና ኩሉ ንኣኻ ነማዕቁበካ። ኣብ ኩሉ ክፉእ ሰውረና። ብሰላምን ብደሓንን ንቤትና ምለሰና እግዚኣብሔር። ቤትና ቤት ሓጎስ፣ ቤት ጸሎት፣ ቤት ምስጋና ግበረልና እግዚኣብሔር። ኩሉ ክብሪ ንኣኻ ይኹን። ብስም ኢየሱስ ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ክፉት ናይ በረኸት ሰማይ ከኣ ይሃብኩም። ነዚ እተነግረኩም ቃል ክትነብሩሉን ክትእዘዝዎን ድማ እግዚኣብሔር ጸጋ ኣብ ልዕሊ ጸጋ ኣባኻትኩም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር